አቦነ መስቀል ካሉና አቦነ መስቀል ካሉና ተመስገን። ሃሌሉያ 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 ይገለጣ ታጥባው ተስክሩ አገልግሎት ተቆጣጣው ተስክሩ ጉባኤና ተቆጣጣው ተስክሩ ተቆጣጣና ተቆጣጣ ሽብ ኢየሱስ ክርስቶስ ኩል ነገር አኽብሮ ኢየሱስ ክርስቶስ ያውሱ ለጉባኤና ተስክሩ ምሽን አሜን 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 አ
بشوي يسوس كريستوس إخزيابيه أتسبح على أتسرب كل إخزيابيه أملاه بتنات كام ترجم يجرو حلف على زنا بتنات كام ترجم يجرو إخزيابيه كم زد لينا قيل إخزيابيه ما وش تنقصت ويتعب يسوس سمحت جاليه كان ده إخزيابيه أبوه يسوس كريستوس يا رسول نقول له كم زد وجرها كم إخزيابيه أبا كلهم لو بنكو عن قنادو مش على تعالي جبر أملاه يزارونا يلو كم استراح زيادة نفس الكف من أبزره بفت زرد أوجي تحت زار أبوي تامش يسوس تزيري عن إسحاق زيادة أبون إسحاق ما غريفا يكتبون قال كان زيادة كتقول عن قال كان زيادة تزيري قال زيادة أتصب بيخنا خم نسمع خد قبر تزيري قال زيادة أتصب بيخنا خم نرد خد قبر تزيري قال زيادة أبو منفس تب منفس مجلس أبوش تنا أما خلنا عزز بيسوس تسلو أجزيار يروي بيسوس كريستوس يعوس المقمة سلامنا من تخاف رسنا وإنا نخالوت سلام من هبكم بشي يسوس مهرنا بويا على بمنا بويا وابن مستوى علينا وانا بزحي وفزيه أبو بي يسوس كريستوس يأسون كل نقراتنا نصدر وصدر اسم تفكره ودخي يسوس تخلينا آمين يسوس ويتاي أولنا بزلنا نكبت إذا ما بعد خادمه تبديكم وتبكو ويتاي بارك ما كان تبكو كير خير يسوس كريستوس ويتاي من راح تقول تنوخي بس عند لهم كم لهم بس لهم نوع نوع سلسلة أبزغ بيجي جماعة أبزغ بيجي ربنا عم لايو يسوس كريستوس ويتا عم لاخ كم جيلنا خلنا تعرف كم سلسلة رأنا سمو بروفي أوكي يا نعم لا صحة تقولنا كذي قال لهم بقول لها حب سد آمين يسوس تعالى يسوع ما خلنا يمنع ويتاي بارك بقول لها كل ساعة حبوسوا دقيمين حبوسوا كل ساعة آمين لو بخاف مع سمع سينا الحبوس كل ساعة سمو زي علي يبارك هللويا اسكي اب يوحنس وانجيل اذا سلموا شبع مرة يوحنس وانجيل هو جميل شبع مرة كرسلسة شوحتا زلو بطال حريتي عباي معالتي بعال يسوس دو إلو تشدر يسوس تجيو دو إلو تشدر بلون زتر أي انتن لو نباي ينسى أمو يسمع بعيز أمن تشوف تنزل كب كبدو رباطات ماي هيوات كوحزي يسوس بينا سلذي كبرة منفسك دوس أي وردن نبرمو
እዚ ብዛዕባ እቲ እቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ እተዛረብ እዩ ክብሪ የሱስ ክርስቶስ እዩ። የሱስ በቲ ዓባይ መዓልቲ በዓል ሕጂ እቲ ናይ ፋሲካ በዓላት ሲ ኣፍን ናይ ፋሲካ በዓላት እንታይ ዓባይ መዓልቲ ትበሃል ኣላ። ኩለን መዓልቲ ይኮነን ዓባይ መዓልቲ ትበሃል ግን በቲ ዓባይ መዓልቲ ናይ ፋሲካ ፋሲካ ካብ ልዕሊ የሱስ ክርስቶስ ከይዱ ዘሎ ክብሪ የሱስ ክርስቶስ እዩ። ግን በቲ ዓባይ መዓልቲ ግን ናይተን በዓላት በቲ ዓባይ መዓልቲ እንታይ ገይሩ የሱስ ክርስቶስ ዓብይ ንጨፍ እዩ የሱስ ክርስቶስ ጎይታ በቃ በቲ ዓባይ መዓልቲ ሲ ዝብላዕ ዝስተ እኽለማይ እቲ ስጋ ትሕሩት እቲ ማያኡ ዘሎ ወይ ድማ ዝስተ ቀረባኡ ዘሎ እሱ ኣይኮነን ንዕኦም ዘድልዮም በቲ ዓባይ መዓልቲ እግዚኣብሔር ንዓና ክንሰትዮ ክንበልዖ ዝደለየና ነገር ሓደ ሓደ ነገር ከም ዘሎ ጎይታ የሱስ ክርስቶስ ክዛረቦም ደልዩ ግን ስቂል ይኮነን ሕሱኽሕሱኽ እናበለ ተዛርዩ ነቶም ጥቁ ዝነበሩ ገለ ይኮነን ተዛሪቡ እንታይ ገይሩላ ኣብኡ ኮ ክሊል ኮሎ ንሕዳሪኹማ ቀዲሞም ኮቶም ኣሕዋቱ በቃ ርእሱ ክገልፅ ዝደሊ ሰብሲ ከምዚ ኣሒባእን እዩ ንስኻ ብርግፅ ካብ ኣምላኽ ድሕርዳ ኮንካ ሳየ ርእስኻ ገለፅ ሕጂ ኪድና ትባዓል እንዳ ንታይ ገይሮም ግን የሱስ እንታይ ኢልዎም ይሽቅም ግዜ ኣይኮነን ኢልዎ ኣገል ግዜ ኣይኮነን ኢልዎ ግን ንሳቶም ኮይዶም ድሓደ የሱስ ካብኡ ተረኪቡ መዓልሲ ግን የሱስ ተረኪቡ ዘለዉ በቲ ዓባይ መዓልቲ በቶም ንሳቶም ዝኸድዎ መዓልትታት ዘይኮነስ በቲ ዓባይ መዓልቲ ግን ኣብኣ ተረኪቡ ክብረን የሱስ ክርስቶስ ይኹን ሓንቲ መዓልቲ ይኮነን በዓል ፋሲካ ዝበዓል ኣረ ሰሙን ሙሉእ ሸዓተ መዓልቲ ኣሎ ካብ 14 ጀምጀርካ ይኸይድ እዩ ክብረን የሱስ ክርስቶስ ይኹን። ስለዚ የሱስ ክርስቶስ ግን በቲ ዓባይ መዓልቲ ሕጂ ዘህባኣላ ነገር ኣይኮነን ተሃቢኡ ዋላ ይደይብ ግና ከተ ክገብር ነይርዎ ሕጂ ኣብታ ግዜ ኣ ግን ብዓበ ድምፂ ጨጅሩ የሱስ ክርስቶስ እንታይ ኢሉ ሕጂ ዝፀበአ እንተሎ ናበይ ይምፃእ ናበይ ይምፃእ ናበይ ይምፃእ ናብ ኢየሩሳሌም ይምፃእ ናብ ቤት መቅደስ ይምፃእ ኣይበሎም ናበይ ይምፃእ ፀበዮም ከመፅኦም ክኾኑ ክእል እዮም ዝብላዕ ስለ ዘሎ ኣብ ቤት መቅደስ ብዙሕ ዝብላዕ ወደ ሰብ እንታይ ገይሩ ስለ ዝመፅእ ቃሽ እንታይ ሒዙ ዝመፅእ መስዋዕቲ ዝብላዕ ነገር ሒዙ ይመፅእ ሰብ ሞ ካፋ ስጋ ካልይ ስጋ ገንሸን ስለ ክብር የሱስ ክርስቶስ ይኹን ዝብላዓሉ ዘስተሉ ዋላ ድሕር ዳሪኹሞ ጎይታ የሱስ ክርስቶስ ኮ ፋሲካ ካብ ዕል ከሎ እንታይ ገይሩ ወይኒ ነይሩ ሓቂ ዝስተ ግን እንታይ ኣይኮነን ዝወቕዐ ወይኒ ይኮነን ኣይፍቀለሎም ይኸው ዝወቕዐ ማይ ቢሕቅ ዝኾነ ነገራት ኣብ በዓል ፋሲካ እንታይ ገብር ኣይፍቀለን ግን ዝስተ ነይሩ እዩ ዝብላዕኸ ነይሩ ዶ ኣ ነይሩ ክብሪ የሱስ ክርስቶስ ይኹን። ሕጂ ግን ጎይታ የሱስ ክርስቶስ እንታይ ይገብር ኣሎ እቲ ሓቂ እቲ ትኽክለኛ ዝኾነ መልእኽቲ ናይቲ ዝብላዕን ዝስተን ዘሎ እንታይ ምዃኑ ክረዶም ግን ክብርን ኣምላኽ ይኹን። ከምቲ ነታ ማይ ክትወርድ ኢላ ኣብ ትርባ ዝነበረት ሳምራዊት ሰበይቲ በቲ ማይ ገይርስካ ማይ ዝሰተ ክትፀሚሕ ኢልዋ ካብቲ ኣነ ዝህቦ ማይ ዝሰቲ ግን ንዘላዓለ እንታይ ይገብርኒ እዩ ኣይፀም። ሕጂ ድማ የሱስ ክርስቶስ ኣብዚ እንታይ ይብሎም ኣለው ብዛዕባ መንፈስ ቅዱስ ከረድቀ ዩ ኢሉ የሱስ ዝፀንአ እንተሎ እዩ ናባይ የምፃ ናብ ቤት መቅደስ ኣይኮነን ሕጂ ናብቶም ካህናት ኣይኮነን ሕጂ ናብቶም ሌዋውያን ኣይኮነን ሕጂ ናብቲ ብዕሽርን ብመዋውዕን ዝኣከብዎ ዝተቐረበ ሰባብሕቲ ናብኡ ኣይኮነን ሕጂ ዝፀንአ ኣሎ ድማ ኸልኩም ኢዎ ናባይ የምፃ እሞ እንታይ ግበር ሽዑ ይስተ ሕጂ ኢየሩሳሌም ኣይኮነን ዘሎ ሕጂ እቲ ምንጭ ዕጋበት ምንጭ እርካታ ንብሎ ኣብ ኢየሩሳሌም ኣይኮነን ዘሎ ኣባይ እዩ ዘሎ ኢዎም ጎይታ የሱስ ክርስቶስ ናባይ ግን እንታይ ይኹን ትዝፀበ ናባይ ይምፃ ሕጂ እሞ ይስተ ሽዑ እንታ ገብር ይንሰተ ኢኸ ካብ ከብዱ ሩባታት ማይወጠ ኸውን እዩ ከምኡ ሕዚ ኢየሱስ ክርስቶስ ጎይታ ካብ እግዚኣብሔር ዝሰተ ካብ እግዚኣብሔር ዝሰተ ወዲንና ኣይበልን እዩ ወለሎ ገይሩ እግዚኣብሔር ኣይበፅሕኒ ከስትየካ ከሎ የንጀርብበካ እግዚኣብሔር የብስሰካ እግዚኣብሔር ሓደ ሓደ ግዜ በካ ፀለየ ፀሊቀየ በካ ግን እግዚኣብሔር ገለ ቁርብቲ ይብን ኣሎ ግና ክትምልእ ዶ ይነትኩል እግዚኣብሔር ኣይበካ ኣይሰማዕካን እግዚኣብሔር ፀሎትካ ኣይተመለሰን ኣይትሓሱ እግዚኣብሔር ክበፅሐ ከሎ ንምድሪ ትበፅሓ እንታይ ካ ትገብራ ዕልምሎ ተብላ እግዚኣብሔር ክበፅሕ ከሎ የብስሰካ እዩ ምስተረፊ ዝገበርካ እግዚኣብሔር የውሕፀካ እግዚኣብሔር ክብሪ የሱስ ክርስቶስ ይኹን። እግዚኣብሔር ንድሕር ደሊኻዮ ካብ ተወሳኺ ሓካ እዚ ድለየለ ኣይበካ ንዓነ ፍርቂ ክበቀ ፍርቃ ካብ ገሊካ ድለየለካን እግዚኣብሔር ምናልባት ሓትናኻ ወይ ኣጎኻ ወይ ዓወባኻ ኢልካ ክኸውን ይኽእል እዩ ስማዕ ዝወደይ ሞድሓና ነገለ ቅሩብ ክሕግዘካ ሞት ካልኻ ሕተቶም ነቶም ካልእ እብለካ ይ ሰብ ናይ እግዚኣብሔር ነገር ግንከም ይኮነን ኣብነ ክሰምዕ የምፃዕሞ ይስተዩ ካብቶም ዱካርባታት ናሂወት ኸውን እዩ ክውሕዝ እዩ
እግዚአብሔር ክበጽሐካ ሁሉ ይወዘካይ የንጀርብ በካይ አብዘኔ አዘሎ ይወንታይ ሁሉ ሆነን ኢየሱስ ክርስቶስ ይሁን ለተም ዘኔ አዘሎ ጸላዊ ሀትሁን ስም እግዚአብሔር ይባረክ። እግዚአብሔር መብጻህ አብይወካ እንታይ ዝገብር ለተም አብዘኔ አዘሎ ወይ ይዘክፍ አይዛ ይባረክ ደኸውን ይሉ ካብኮብቶም ካብኮብቶ ተኸውን ሩባታት ሀደ ሩባ ይኮነ ሩባታት ናይ እንታይ ሩባ ናይ ህይወት ሩባታት እንታ ጎቤ ታ ገብሬ ጾይ እንታይ ገብራለ ይሉዳ ታይ ገብር ተመላለ ቢሎ አንተ እግዚአብሔር መልያ ይገፈካል እግዚአብሔር የንጀር በበቃል አሜን ወሰመ ናይ እግዚአብሔር መብጻህ የንጀር በበቃል ተበጻህ ንሳስ ንሃለው ዲካ ተሽርፍ ንሃለው ዲካ ተሽርፍ ንሃለው ዲካ ተዕድል ስለ እግዚአብሔር ይባላል። አብ አምላክ ለህ ተወኪልኩም ካብ እግዚአብሔር ዝኾነ ነገር ንርስኻ ጥራሕ ዘይኮነ ስንኻለቱ ኮላ ይኸውን አሜን ነው አምላኸ ይልኩኝ ከመጠን ሀብቱ በኸብ በክርስቶስ ኢየሱስ ጌርስ ድሬትኩም ዘበለ ታገብረኩም ክመላልኩም ይስከበል በምንታይ ግን ይሉ በኸብሪ ናይ እግዚአብሔር መብጻሕ በኸብሪ ወንተ ደብል ናይ እግዚአብሔር ተኮናቢሕኻ ተዋሪትካ ዝበፅ ነገር ናይ እግዚአብሔር ኣይኮነን ኣምላኽ ክበፅሓካ ኮነ ብኽብሪ ዝበፅሓካ ተተደልዮሲ ብኽብሪ ሸነን እናበልካ ካብነን የሱስ ክርስቶስ እዩ ኣምላኸይ ከምዚ ገይሩ ትብልፁ ትብጫ ብኽብሪ ዝበካ እግዚኣብሔር እዳተሸምቀልካ ኣይኮነን የሱስ ጎይታ እዩ ግና ከንታ ኢሉ ዝፀምእ እንተሎ የምፃሞ ይስተ ካብ ከምኡ ድማ ረባታት ናይ ሂወት የሱስ ሂወት ምስተረፉ እየ ዝርክበኩም ይመፃሉ እዮም ታም ዝተረፉ በዓል መኪና በዓል ክል በዓል ግን ይኮኑ ናይ በለን ከምኡ ይበለን የሱስ ላይፍ ዩኒትስ ኣበንደንስ እዩ ትፈስስ ሂወት ተትረብርብ ሂወት ንዓኻ ኮይና ስንሃለትካ ትፀሊ ሂወት እዩ ትፀሊ ሂወት እዩ ክብል የሱስ ክርስቶስ ትፈስስ ሂወት ትዘትረ ሂወት ምስተረፉ ሂወት ምስተረፉ ማለት ንዝብላዕ ምስተምዝክደን ማለት ኣይኮነን ግን የሱስ ሂወት ክበካ ከሎ እንታይ ዝገብር ሂወት እዩ ዝበካ ዝረአ ሂወት ግና ከዚ ብዛዕባ እንታይ ተዛሪቦ ዝ ኣምላኽ መስሊ ብዛዕባ እቶም ብኡ ዝኣምኑ ተቀበልዎም ዘለዎ እንታይ ግን የሱስ ገና ኣይከበረን ስለዝነበረ እንታይ ኣይገበረን መንፈስ ቅዱስ ኣይወረ ሽዑፍቲ ግዜ ትታሽ ክብሎም ኣይከኣለን የሱስ ገና እንታይ ዝገብሮ ነገራት ነይርዎይ የሱስ ክርስቶስ ናብ ክብሪ ክዓድሪ ነይርዎይ ኩሉ ነገራት ክውደ የሱስ ምስ ከበረ ግና እንታይ ገበረ እዩ ዝብለና ሽዑ ኣብ ካልኣይ መዕራፍ ንሃታሪኹም ግብረ ሃዋርያት ካልኣይ መዕራፍ የሱስ ምስ ከበረ ንመናፍሲስዎ ነዚ ትርእይዎ ዘለኹም መንፈስ እንታይ ገበረ ኢሉ ኣብሰሶ ክብርና ኣምላክ ስከበረ ግብረ ሃዋርያት ግን እንታይ ኮይኑ ሽኹምን የሱስ ክርስቶስ ይኹን እቲ ዝብላዕቲ ዝስተካለ ኮይኑ መንግስቲ ኣምላኽ ኢልዋል ብመንፈስ ቅዱስ እንታይ ፅድቂ ሓጎስ ሰላም በር ብልዕል መስተ መንግስቲ ኣምላኽ መንፈስ ቅዱስ የሱስ ክርስቶስ ጎይተ እዚ ብዛዕባ ተብኡ ዝኣኑ ክቀበሎ ዘለዎ መንፈስ እዩ ተዛረበ ኢሉ እስኪ ግብረ ሃዋርያት 19 ምዕራፍ ካለይተ ግብረ ሃዋርያት 19 ካብ ሓደ ክንሪኦ ንሕረፍ ኮነ ድማ ኣጵሎስ ኣብ ቆሮንቶስ ከሎ ጳውሎስ በቲ ላዕለይ ሃገር ሓሊፉ ናብ ኤፌሶን መፅእ ሓያሉ ደቀ መዛሙርቲ ድማ ረኸበ እሞ ምስ ኣመንኩም ሲ መንፈስ ቅዱስ ዶ ተቐቢልኩም በሎ ስነጠቃኹም ዘሎ በልዎ ምስ ኣመንካ በሎ መንፈስ ቅዱስ ተቐቢልካ ዶ ምስ ኣመንካ መንፈስ ቅዱስ ተቐቢልካ ዶ ሓልኩም በልዎ ምስ ኣመንካ ነቲ ጠቃኹም ዘሎ ባይለ ረእይዎ ዓይነ ዓይነ ረእይዎ ምስ ኣመንካ ብሉ መንፈስ ቅዱስ ተቐቢልካ ዶ ዓብዪ ነገር ኣይኮነን ምስ ኣመንካ መንፈስ ቅዱስ ተቐቢልካ ዶ ሰይልካ ታሴራ ኣይዋሃል እዩ መፈተሽ እዩ ምስ ኣመንካ ሲ መንፈስ ቅዱስ ተቐቢልካ ዶ ሳይ ኣመረጋገፂታ ማለት እዩ ተግሪን ካርድ ሸዓ ኣድላ ቤታ ይባረኽ እንቲ ኩሉ ግዜ ሽወደን ምስ ተቐበሉካ ሽወደናዊ ትኸውን ኢኻ ኣለኹ ኣድሓርካ ክርስቶስ ኣለዉ ቤታ ንሳቶም ከዓ ኣይፋልናን መንፈስ ቅዱስ ከም ዘሎኳ ኣይሰምዓናን ኢሎም መለስ ሉ መንፈስ ቅዱስ ከም ዘሎኳ መንፈስ ቅዱስ ከም ዘሎ ሰሚዕ ካደ በልዎ ንጠቕሚ በልዎ ዳ
ወሰሚዕ ሃዶ መንፈስ ቅዱስ ከም ዘሎ መንፈስ ቅዱስ ከም ዘሎ ሲ ሰሚዓ ወይታ ይበራ ለሰምዕ ለዲ ማእኸል ኢላ የሱስ ክርስቶስ ይበራ ንሱ ከዓ ባአይናይቶም ቀዳ ተጠመቅኩም በሎ አሚና ብለሎ ሙዛምን ተጠምቀም ካለ መበይና ይቅም ቀዳ ተጠሚኩም ዳይ ለብሱ ግድን እንደህዳ በታ ክርስቶስ ዝኣዘዛ ጥምቀት ጥመቕተራኹም ጋሲ መንፈስ ቅዱስ ናይ ግድን ሰሚሓና ዞም ሰባት እዚኣቶም ግን ባይ ኣይሕለፉ ብስም ኣቦን ወድን መንፈስ ቅዱስ ንኢልኩም እንታይ ግበሩ እዩ ኣጠምቕን ኢሉ ሽዑቡ ክሕቶ ክትመፅያኩ እዞም ሰባት እዚኣቶም ግን ባይ ኣይሕለፉ በይናይ ጥምቀት ተጠሚኩም እዮ የሱስ ክርስቶስ ጎይታ እዩ ንሳቶም ውን ብናይ ዮሃንስ ጥምቀት በልዎ ሪኹ ብናይ መን ስለ ተጠመቕ እዩ ሽግር ናይ ዮሃንስ ጥምቀት ጥራሕ ተጠሚቖም ስለ ዝነበረ እዩ ኦኬ ናይ ዮሃንስ ጥምቀት ታይ ስለ ዝነበረ ጥምቀት ንስሓ ነራ ዮሃንስ ብማይ ዘጠመቐ እዩ ግብሪ ሃዋርያ 1:5 ንሱ ግና እንታይ ምንታይ ገጥመቀኩም ኢሉ የሱስ ብመንፈስ ቅዱስ ናሓወን ኢሉ ኣምላኽ በራ ሽሮ ጳውሎስ ዮሃንስ ዝበለ ድሕሪኡ ዝመፅእ ማለት ብየሱስ ክርስቶስ ክኣምኑ ነቶም ንዝብና ነገረ ጥምቀት ንስሓ እዩ ዘጥመቐ በሎም እዚ ምስሰምዑ ብስም ጎይተና የሱስ ተጠምቁ እዚ ምስሰምዑ ብስም ጎይተና የሱስ እንታይ ገበሩ ተጠምቁ ጳውሎስ ኢሉ ምስ ኣንበረሎም ከዓ መንፈስ ቅዱስ ናባታቶም ወረደ ሽዑቡ ቋንቋታት ተዛረቡን ተነበዩ እቶም ሰባት ካ ኩላቶም 12 ዝኣኽሉ ነበሩ እዚ ኣበይ የሱስ ክርስቶስ ጎይታ እዩ ኣብ ኤፌሶን ናይ ኤፌሶን ቤተክርስትያን እዞም 12 ሽዑታይ ኮይኖም መንፈስ ቅዱስ ናባታቶም ወሪዱ እስ መንፈስ ቅዱስ ናባታቶም ወሪዱ በሎ ሕብረን ኣምላኽ ይኹን መንፈስ ቅዱስ ወሪዱ ካለካበሎ ወልጠቅም ደብ ኣምላኽ ባላ መንፈስ ቅዱስ የሱስ ክርስቶስ ጎይታ እዩ መንፈስ ቅዱስ ወረዶም ሽዑቡ ተክገብሩ ጀሚሮም ኤዶም ኣንቢሩ ዝፀለየሎም ምስም ጎይታ የሱስ መንፈስ ቅዱስ ናብ ልዕሎም ወሪዱ ሽዑቡ ብቋንቋታት ክዛረቡ ክንበዩ ካ ጀሚሮም ክንበዩ ጀሚሮም የሱስ ክርስቶስ ጎይታ ሽዑቡ ቁፅሪ ቴሌፎን እዮም ነጊሮም ኣድራሻ እዮም ነጊሮም ዓይነት ትንቢት እዮም ኣምፅኦም እንትፃሓፈ እንተነቢዮም ወይታ ይባረኽ ማዓሰይ ትንቢት ዝመፅእ መንፈስ ቅዱስ ምስ ወረደካ እስከበሉ መንፈስ ቅዱስ ምስ ወረደካ እንታይ ትገብር ትንበየ መንፈስ ቅዱስ ዘይወረደ ሰብ ግን ትንቢት ክንበይ ትብል በድሕሪ ነቢያት በድሕሪ ሃዋርያት እንብሎም ሰባት ስቅ ኢልና ዓይኑ ጌ ንመንፈስ ቅዱስ መንፈስ ቅዱስ ተወሪድካ ኣገብር ኢኻ ንሱ ባዕሉ ከዛረበካ ይከምቲ ዝተደልዩ ተደሊ ትንቢት ክበካ እዩ ተደሊ ልሳን ክበካ እዩ ተደሊ ካልኦት ዓይነት ውህበታት ክበካ ብዙሕ ውህበት እዩ ዘለዎ መንፈስ ቅዱስ ጌታ የሱስ ክርስቶስ ይባሃል ስለዚሎም ብዛዕባ መንፈስ ቅዱስ ይዛረበኩም ትርዲኩም ኣሎ ዘረ ሓቀይዶ ብዛዕባ ግን ብዛዕባ መንፈስ ቅዱስ ክንዛረብ ኢና ኣምላኽ መስግን ዮሃንስ 14 ምዕራፍ ማለት እዩ ካብ ጠቕሲ ሓደ ንረአየ ስ ሃሌሉያ ልብኹም ኣይሸበር ብኣምላኽ እመኑ ብኣይወን እመኑ እዚ ሓውናተቲ ሓደ እዋን ኣገልግልና ነይሩ በዚ ቃል ዝዝክርዎ ታዳኸ ክብርን የሱስ ክርስቶስ ይኹን ኣብዚ ግዜ እዚ የሱስ ክርስቶስ እንታይ ዝገብረሉ እዩ እዛ ግዜ ዝፈንወሉ ዘሎ ግዜ እዩ በቃ ትላጌጅ ናቱ ጠርኒፉ ኸይድ ኣለኹ ዝብለሉ ዘሎ ግዜ እዩ ምስልባት ፍላይት ዝፅበየሉ ዘሎ ግዜ እዩ ሕጂ ናበይ ክኸይድ እዩ ሽዑ ናብ ኢየሩሳሌም ማለት ናብ ስቕለት ክኸይድ ድሕሪ ስቕለት ከዓ ናብ ትዕርገትካ ክኸይድ ማለት ዝፋነዎም እዩ ዘሎ ናይ ምድሪ ጉዕዝኡ እናዛዘመ የሱስ ክርስቶስ ሕጂ ኣብዚ ግዜ እዚ እንታይ ኮይኖም ኣለው እንታይ ኮይኖም ኣለው ብጣዕሚ ተጨኒቆም ኣለው ኣቶ ይሁዳ ከይድ ኣሎ የሱስ ክርስቶስ ታክገብር ከትሕዝ ከይድ ኣሎ ኦሬድ ተወዲ ኣሎ ኩሉ ነገራት ኣብዛ ግዜ እዚኣ እንታይ ብሎም ኣሎ የሱስ 13 ምዕራፍ ተሪኩም ከምኡ ዘለና ይሁዳ ሙሉእ ብምሉእ እንታይ ከም ዝገበሮ ሰይጣን ፖሰስ ከም ዝገበሮ የሱስ ክርስቶስ ከትሕዝካ ከይዱ ኣሎ ክዋዓዓል ከይዱ ኣሎ ምስቶም ኣይሁን ኣብዚ የሱስ ክርስቶስ ሕጂ እንታይ ኣለዎ ልብኹም ኣይሸበር ልብኹም ኣይሸበር ብኣምላኽ እመኑ
بمن كأمان دجنة باي من أمان سوي زي أبي أبي بارخ سكبا أملاخ أمان بأملاخ أمان باي كأمان يلو يسوس كشوش أبي تابوي بزوح محادر ألو أتي إنت زي يلوس ما بلكم نيري سفرا غدا لوركم بخيل ألو زوز خلوص اللوخسي فرش ما يكون انك قبر بو هلم قبل يكون كل وين ما بس الى ما يكون بزخ يتسلو انت لازم قبر سلو خيرو سفرا خدال ولكم يزخي يتسلو كم يسوس حسس يقول ما هذا ريك عن تأييل ومسي على ما اللو ونتقمكم من روحكم بي الرأي اتي انت زي هلوس ما بلكم ليره سفرا خدال ولكم تخيل اوكي ابي تابو يتهلو بزو ما حدا قالو أتي أنت زي هلوس مبلكهم ليه سفرة خدال ولكم خيال لهم كيرة سفرة مس عدال ولكم أنت أنا زلله هو نسخاتكم من عمو من تحت كونس تمارين سخنات سيامو نواحي كرستكم يسوس كرستوس كوي كاي تمارين سخنات كوي كاي هاي تفعلي مو كاي بس ما جيش هاي شيء مو كاي كاي تفعلي كونا نيو نتيحة كمل هاي شيء نتيحة كمل هاي شيء هاي شو بقول له يسوس كمل هاي شيء يسوس كملاسيو يسوس كملاسيو كبرنا عملاخ يقول شو حتى كبرنا كروس درنا يا عملاخ مسجد أنا نبي كم زغيد تفلتو نتي ما قدمون تفلتو ويخو توماس جيغنا خان تايلو واحدة تزعيدو حرا توماس واحدة واحدة تستغنو هو توماس كا قويتاي نبي كم تغيد عيدو فلتنينا نتي ما قدت تخبيك ينا انا نفلتو بنا ويخو تمجلقو سق قيمنا تفلتو يخو مسولو سي سق قوم قايد الشكر جل لهم حتى خلوا وزي حتى تولدوا بزيهم زي تقلت له خلوا خمسة تقلت له السق زي تردوا خلوا خمسة تردوا السق زي فلا تقول له خمسة فلا تسق انت ما سكن دايل تفتحوا لهم يسوس عين فلا تجيب زي تنظر دي حكا له اي فلا تجيب من بعد كريستناي اكل بيسوس عكان كان اغلع تهان كم غلط؟ إذا فوسي هنا كمر أوارد كاي واحد. بس أم لحق على عينه. أكان نزيد فتو. في تقول سلنا نقدر ترى على خير. إذا أنت ردعت من الولد تقولها. كردع ناي ويتها. بروي. أمين لو بروها. أدهار بك. يسوس كم جيلو؟ يسوس كان. مجدن حقا يوتن عني. زيو عين. هذا هو أنا بأبوز نتسل سألا توماس إذا عدد مستفزاري هو إذا يسوس كرسوس أتمن قدي أحلي أتحكي أحلي أتهيوت أحلي نابوبو لو تحد من قدسي أحلي بزي بعيد كل من قدي إلا حجزي كوز غالزي نسخاتكم كريستيانات سلوزهنكم يوم حجي تاقير مدلهم السلام لله سبحانه أما خلتهم كانوا تحجي نزي بكرسوس زي عم سبات تنزاربو قال يوم أمن ما العلو أه؟ بزي بعي زي فايدو لهم بلو بزي بعي نابو بخبا تحجي زي أما تقول لأنت يعني تكبر زلا مالتي عين كل اللي يعتبر زلا في تمر بلا من قد سينا نابو بخبا تحجي تقول لي أبقى يسمي زلو دار فأمني يعلوشا نعاقم دا كريستيانيهم يخم عجي نورمال كوين لكم زغال زغل تخلي الحالة يكون من قد عني يسوس كريستوس أتحت عني يسوس كريستوس لا استغادي وانك عني سلاسة عني انت زي بلو تخولي يكون ست تخولي يكون حيمانوت تخولي يكون فلسفنا من قد يبلون من قد يزن بحالة بقالي يلن يسوس يتو من قد بس عيد زولت من قد وكي بلن عني من قد يسوس وكي بلن يسوس بعلي يدو من قد يسوس يبل كان من قد يبل كان من قد كيف الكل ناوي يسوسك من قد يدي ما مدري وين عنك اللي جاب الدعوة عك من قد له ناكالي نقرأ يسوس بزح نام نقرأ يسوس من قد الله نام دام كنا الله الله فلا صوت أتوني نك الله بل بل صخنا لي بس زلمة سك الله من قد تات مريو قال زب جاه جاه زب لك بيني زب زب لك خم بعيني كي الله مري من قد الله ما خروها أقول يوم الله وشي عبد الشمس من تعيد لي كان يوزع على فاينانس نايجن زب قال جنزب بجنزب تكون جاه جاه حتى بالآيات اللي كان ينابس تشرت من تانا يسوس من تآيات اللي كان 100% روح آيات اللي كان
ቆፎ አይመላአል እንዴ ታሽ ሰማይ ባምላክ ዚያም መልየቱ አይመላአል አ መልየቱ ባምላክ ግን ያምኒ ነፍሴ ይበጥል ዕረም ይልጂዋ አንተ መልይ ወዘ ኢየሱስ መልአልቀይ ቆፋካ ይመልይ ወዘ ኢየሱስ እመልይ ነገርኩም አለኩ ክርስትና አይነ ደባልቆ መስገን ዘምተ ስሳር የብሉ ክርስትና መዝብላ መዝስተ ለታሳስራለው የብሉን መዝባላ መቀያር ገለስና ይተስና ይቆን ክርስቲያን ስለሆንክ ይቆን ባላቀያ አይቆነን ካላይ ገለስ ባላ ጽቅተው ነው አለ ዘገይ ጽክዳን ዘኸተን ቆብሎን ኢየሱስ ክርስቶስ ዘገይ ጽክዳን ዘለውም እሱም ዛብ ያለው ኢየሱስ ነው ወለል ዝምልክራን ዘኸተን አብ ያለው ነው አባ ተራሻታን ነው ባለ ያለው ደስ ዝምልክራን ዘኸተን ይረም ካብ ኢየሱስ አይ መንግስተ አምላክ መስተሰር ነገር አይነት አሳስሮ ኢየሱስ ክርስቶስ ግን አንታዩ መንገዲ አሜን ናሜ መንገዲ ናምዳ ባክላ ናይ ናባ አምላክ አሜን ሐቂው አይኔ ሐቂ ናባ አምላክ ዘጥሐና ሐቂው ካል ሐቂ የለም ናባ አምላክ ትፈጽና አምላክ ትረኮ ካል ሐቂ የለም ኢየሱስ ዳሐቃታ ይልካሲ ይወጥ ኢየሱስ ይብሉ ይወጥ ይብሉ አቀረ ኢየሱስ ዘለው ወጣ ይወጣ ወዲ ዘለው ወጣ ያለው እ ያለው ብራት በጫም ነገር ነዓውልኩ ዳከም ሰሚዒዮ ወሐደ አገልጋሊ ይፈቷል ይታዝበላ በደግማ ወጣን ይጣላ ታሪ ብላሁ እደሙ ኢየሱስ ክርስቶስ ወይታ ሐደ አገልጋሊ ይወንጀል ሰብህ ወዲ ወደናታ ተሰብህ ሲ ማለት ይግራውቱን ተለመለ ሳይርካን አለው ድህነት አለው ግን ኢየሱስ ግን ይወይ ተሐውሽ ይሰብህ ደሃን ሐደ ሐፍታም ሰባይ ኮንትራክተር በጂ ናበቃ ዛባ ኢየሱስ ክነገርካ ይወ ኢየሱስ ክምስክረልካ ወንጌል ክነገርካ ይወ እዚ ኢየሱስ ትለዘልኸን አኻተ ደብልክስ ግን ይወይ እቶንቲ በቃባ ምሳማ ሐፊል ደም ኸይል ቢፎህ ወላ ትወዲ ወንጌል ክሰበኸለ ይወት ወንጌል ክሰበኸ ይዘካ ወይ ኢየሱስ ታገረን ከተብል ተስተክል ህይወት ምን ወዲ ዘለዎ ህይወት አለዎ አንተ ገንዘብ ወንዲን ወዘለሰት ማዓት ገንዘብ ኩሎ ሱክረፍ ወዘይክል ገንዘብ ወዕድ ወዘይክል ኩሉ ነዘይክል ነገር ረሂበለው ምሕቅ ታገል ጋር ወቶን ይበካለ ነገር አወጥኝ ግን ወዚ ዳሃር ዘለ ከንደይ ዘመን ግን ዘሐባ ብልጽግና ዘሐባ ገለ ምስማርኩዎ አትወዲ እዚ ይበቃ ከሽ ማለት ሲተታይሱ አቀጅ መፈጠር የርን ገለበለይ ጾር ገለባላ ከገብራለ ከሆሪ ክራን ከተደናለ ከሆሪ ጫማ ከገብራለ ከሄ ቆም ዝባል ነገር የለን ኢየሱስን መንፈስ ቅዱስ እንታይስ ዓለም ትወራ ዓለም ትገዛ ኢየሱስ ክርስቶስ ወይ አሜን ደብራ ዝብላ ምዝ ስተብ ዘተን አይጨነ ወይ ነው እንቢ አይልጭና አይልጭና እስከበል እስከ እንቢ ወይ ክብር ኢየሱስ ክርስቶስ ዓለም ተደለ ተማረሉ ከመገርካ ተበለ ከመገርካ ተሰጣ ከመገርካ ተደኒላ ተማረሉ ነና ግና ሐለ ምስራት አለና ሐውዝ አብይ ክብር ኢየሱስ ክርስቶስ ስብካ አላህ ብዙት ሁሉ ቃል መር ምንገራ ትራይ አይነብረኒ ኢየሱስ ክርስቶስ ወይታ ኢየሱስ ንሕራ ሒሽካ መንፈስ ቅዱስ ተራ ሒሽካ እንደ ያለካ ዝብል ሀተክና አመጪው አ ባና ቀይረልካ ይኮንኩን መጪት ነው ጫማ ቀይረልካ ይኮንኩን መጪት ግና ተተከብር ህይወት ኢየሱስ ህይወት ምን ተበቃ ነው ህይወት የብልካን ማይት ካለካ ተብሎ ሙቲካ ሞዲሃ ህይወት ምን ተደረከብ እግዚአብሔር ይባርክ አሜን ኢየሱስ ክርስቶስ ይመስገን አኔ ኢየሱስ መንገድን ሐቅን ህይወትን በዚህ ባይ ሐደ ቀና ወቆክ በተዘፈል ወይታ ይባርክ አለ ሁሉ ምሳይ ኢየሱስ አራይ በሉሂት ተሽዓተ ናይ እንደተፈቱንስ ነባይውን ምፈለጥኩም ወንየርኩም ካልሐጂ ተፈጥወን ሪህሙን አለሁም ወሎ እንደዚህ ኢየሱስ አጣም አትላዕሊ አትመንገድ ተፈጥቆም ይለው አይፈለጠና አብዛ ነቦ ሪህሙን ፈልትኩሞን አለሁም ይለው ፊሊፖስ ካልዚህ ሐደስ ታይ ተራከ ታይላ ፊሊፖስ ካ ጎይታይ ነቦ አሪየናሞ ያክለና ወሎ ኢየሱስ እንዳይ ብለው ማለት ትሪው አለሁም ይለው ፊሊፖስ ካ ጠባል ያቀማን በልዚ ነውሪ ኮለተ ኢየሱስ እንዲህ ነው ለሪኩ መና በለነ እንዳይዛርበኝ አለሁም ዝም ኢየሱስ እንዳበል እዚያስ ትብራሃለ እዚያስ ትብራሃለ
قال املاح غير حدا ني املاح سبالا كم زيها قبلك خلو اي رحت لينا الله ايلو تعال درقناي واي بلا يسوس نعقد فايدا علينا كوميدي قال لنا يسوس تاون شكي يسوس تاون قلنا املاح يقول هاي يجي يسوس بلو فليبوس اذا نزز اكل زمن مسخاتكم كنبر كلوس اي تفلتن ليها اذن اي راي لك وراي كم يلك خير نبواري لنا تنين الله اذن اي راي لمن راي ابو مراي لكاني نبو تاريخ هاي شيء ابو سمع عيد مسل مع اي راي لمن بيلو هذا لكاني ኢየሱስ ዘለም ዘለባን ታይጂ አብት መንገዲ አይፈለጥን ያን ይለው ወየንስ ኢየሱስ ቆይ መንገዲ መሃም ግን አይፈለጥ ቆይ ራሐለ ፈባ አና ዘይት መጻሐድ አገልጋሊ ይመስል መንገዲ አንትራታይሉም ንቦት ላይ ማይላየ አና አባቆ ከም ዘለኩ አባውን አባይ ከም ዘለደው አይታምን ዲኻ እታ አባይ ዘሎ አቦ ባዕሉ ይው ገብታቱ ዝገብር ዘሎ ምን እዝን አፋትኩ እንደነገርኩም ዘለኩ ዘረባስ ካብሰይ አይኮንኩን ዛረብ ዘሎ ረኩም አለኩ ኩሉ ተና ኢየሱስ ዝገብረ ዘለ ግቢ ማን ይዝገብረ ዘለ አቦ ይዝገብረ ዘለ ኩሉት ኢየሱስ ዛረበ ዘለ አቦ ይዛረበ ዘለ ሕጂ ዝኹሉ ምስኹም ዝገብር ዘለ ዝዛረብ ዘለ ስንሲ እሺ አነ አባቦ ምህላዊ አባውን አባይ ምህላው ወማንኒ እንደዚህ ኮነስ ስለት ግብርታት እንኳን ወማንኒ ዝኹሉ ተገብር ግብርታት አቦ አባይ ስለዘለ ይዝብሎም ዘለ አነ አባቦ ኸይድ አለኹማ እትባይ ዘአምን ለዛ አለ ዝገብረ ዘለኹ ግብርታት ከም ዝገብር ካብ ዝዓበውን ከም ዝገብር ማሐቅ ማሐቅ ብለኩም ኣለኹ ኣቦ ኣወድም እንተክኸበርሲ ብስመይ ዝለመንኩም ዘበለ ኩሉ ክገብረልኩም እየ ብስመይ ገለ እንተለመንኩም ክገብረልኩም እየ ሽንኸይ ልጅ 15 እተፍቅሩኒ እንተኾንኩምሲ ትእዛዛተይ ሓሉ ከባድ ሓቀይ ከባድ ከባድ ያብሩሃ ሓቅ ንዛር ሓቅ ንዛር እተፍቅሩኒ እንተኾንኩምሲ ትእዛዛተይ ሓሉ ከባድ ያስያ በጣም ከባድ በጣም ከባድ ጸላዕ ነበረ አይካልን ግን ኢየሱስ መልስ ነው አነ ካነቦ ሁሉምኔ ንስርማን ዘላለም ሰፋትኩም ዘነብር ካለ መጻናና ሆንኩም አሜን ገብሩካ ላላ ለባርክ ማይኩንኩም እንታይላ ካለ መጻናና ነለዩ አምላክ መስገነ ካለ እስከ ካለ በሉ ካለ መንፈስ ቅዱስ ኢየሱስ አይኮንን ወልስከ ወልጆ መንፈስ ቅዱስ ኢየሱስ አይኮንን አይኮንን ሀረ መንፈስ ቅዱስ ኢየሱስ አይኮንን እንታይሉ ካል ካል መጻናኒ ካል ማለት ካል ልክ ከምዝኸማይ አሎስ ፓራክሊቶስ ካል ኮይ ካልሁ ግናህ ከምዝኸማይ መንፈስ ቅዱስ ኢየሱስ ክርስቶስ ረግቢት አ ረግቢት ረግቢት መንፈስ ማለት ኢየሱስ ክርስቶስ ግን ኢየሱስ ክርስቶስ እንታይለ ኢየሱስ ክርስቶስ ይጀበርሰን ክብርና አምላክ ይሁን ወይማ ኢየሱስ ክርስቶስ ኃይል ይሁን ንፋስ ይሁን አይኮንን ታይሉ ካለ ከምዝኸማይ አሎስ ማለት ካለ ኮይኑ ግናኸ ከማ ኢየሱስ ክርስቶስ ወይታ መንፈስ ቅዱስ ወይማ ፕራክሊቶስ ታገበኩም ክበጪ ካለ ተለውይተ ፎርም ቀይረ ገለ ካለ ሰብ ኮይነ ካለ መልክ ሕዘስ ክመጾኩም አይኮንን ዘም ኢየሱስ ኦንሊ ዘምል ሲግስተ በቃ ተለውይቱ ካለ ኮይኑ ኢየሱስ ይካይዱ ከመንፈስ ቅዱስ ኮይኑ ማለት እ ኢየሱስ ኢየሱስ ይማልበስ ቅዱስ ከመንፈስ ቅዱስ አሜን ደብሮሃ ክብርና አምላክ ይሁን አትመት ስላሴ እንዴት ማርኩም ተሆንኩም አው እንደካጉመን ጸሊና ብዙ ኢየሱስ ክርስቶስ ጎይታ ግን ተተከለኩም ካብ ብዙ ተተነታ እጂ ትመት ስላሴ ይሁን እንትማር ግን ደምዚሉ ነት መንፈስ ሐቂ ዓለም ዘይትሪዮን ዘይትፈጠን ስለዝኾነት ክትቀበሎ አይኮነላን ንስኻትኩም ግን ንስኻትኩም ይሓድር ኣብሃትኩምን ክነብሪሞ ትፈልጥዎ ኢኹም ኣነ ዘፍተኸማከንኩም ኣይሓገኩምን ናባኻትኩም ክመፅ ረዩ የሱስ ክርስቶስ ዘፍታማት ኮይኖም ከምዚ ሓድሮም ዝዛረባሉ ግን እንታ ክገብር እዩ እቲ መንፈስ ሓቂ ዓለም ታይ ትገብረ ዓለም ታይ ትገብረ ኣይትፈልጦን እዩ ሽሮኸ ኣይትፈልጦን ጥራሕካ ኣይኮነትን ክትቀበለኻ ኣይኮነላን ምክንያቱ መንፈስ ቅዱስ ዝረአ ኣይኮነን ዓለም ክትርኢ ትኽእል እያ ንስኻትኩም ግና ንስኻትኩም ይሓድር ኣብኻትኩም ከዓ ኣብኻትኩምን ክነብር ይሞኒ ኢየሱስ ክርስቶስ ጎይታ እዩ ብዛዕባ ፊቸር ነገር ይዛረቦም ዘሎ ሽዑ ዳይረክት ዝኸውን ነገር ኣይኮነ
ገና መንፈስ ቅዱስ ሳይኮነን አለው አይወርደን ስለሆነ መንፈስ ቅዱስ እንዳይዱ ካለ መጻናኔ ኢየሱስ ክርስቶስ መጻናኔ ይስከበሉ ግን ካለ መጻናኔ እንደሚቆና አላህ መስክረ አሜን ደብረሃ ንስሐ ምን ይስባል መንፈስ ቅዱስ ይስባል እስጊዜ ይመጣን ከሰጠኒ አሰት ሐምሽ ምዕራፍ ይልሞ ተባሰር ሸምን ተቀደየ አሰት ሐምሽ ተባሰር ሸምን ዓለም ተጸላትኩም ናይ ቅድሚኹም ተጸላት ንፍለጡ ካብ ዓለም ተትኾኑስ ዓለም ንትናታ ዝኾነ ፎቶ ያሞ ንፈተወትኩም ነይላ ኣነ ደኣ ካብ ዓለም ተሓረፍኩም እምበር ካብ ዓለም ኣይኮንኩምን ስለዚ ዓለም ተጸላትኩም እያ ዓለም እንታይ ትገብረኩም እያ ንገርሞ ንጠኹም ዓለም ተጸላት እያ ዓለም ዝንፈዝ ትበሃል ዘለኹም ዓለም በሊያ በሊያ ንገር ዓለም ተጸላት እያ ተጸላት እያ ዓለም ዓለም እንታይ ትገብረኩም እያ ይጸላኩ ነቲ ባሪያ ኻብ ጐይታዊ ኣይዓብን እዩ ኢለ ዝነገርኩም ቃል ዘክርዎ ንዓይሶም ይጎምን እንተኮይኖም ንኣኻትኩም ውን ክሰጉኹም እዮም ቃለይ ሓልዮም እንተኮይኖም ከዓ ቃልኩም ውን ክሕሉ እዮም ግና ኸይ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዩ ኣነ መፅአ እንተ ዘይነግሮም ሓጢኣት ኣይምኮኖም እነ ኢሉ ሕጂ ግና ንሓጢኣቶም ምኽንያት የብሎምን እቲ ንዓይ ፀልኣኒ ነቦይ እውን ይፀሎ እዩ ሓራይ ንዓይ ፀልኣኒ ነቦ ይፀሎ እዩ ንዓና ፀልኣኒ ኸ ኣምላኽ ይፀሎ እዩ ሓራይ ድብሩኻ ከምኡ እዩ ዓለም ንዓና ፀልኣኒ ካልእ ዘይገብሮ ግብሪ እንተ ዘይገብረሎም ሓጢኣት ኣይምኾኖም ነይሩ ሕጂ ግና ርዮምሲ ንኣይውን ንኣይን ነቦይን ፀልኡና እዚ ግና እቲ ኣብ ሕጎም ብዘይ ምክንያት ፀልኡን እዩ ፅሑፍ ዘሎ ቃል ምእንቲ ክፍፀም እዩ ዝኾነ 26 ሕጂ ረይዋ 26 27 ኣብዛ ተኩሩ እቲ ኣነ ካብ ኣቦ ዝሰደልኩም መፀናንዒ ካበይ ዝመፅእ መንፈስ ቅዱስ ካበይ ዝመፅእ ካብ ኣቦ እዩ ዝመፅእ ሓረ መፀናንዒ ዝገበሉ መፀናኒዒ እዩ መፀናኒዒ ማለት ከምዚናይ ሓፂ ኣጆኻ ድሓንታይ እንታይ ግበር ማለት ፍቓድ ኮይኑ ገለመለ ከምኡ ማለት ኣይኮነን ሓረ መፀናኒ ማለት ከምኡ ማለት ኮንፈርተር ሓረ ኮንፈርተር ወይ ድማ ፓራክሊቶስ ማለት ፓራ ማለት ከምዚ ፓራለል ሪክበ ኣለኹም ፓራለል ማለት ማዕረ ማዕሪኻ ጎንኻ ዝኸውን ደጋፊኻ ሓጋዚኻ ኣብ ጎንኻ ደው ዝብል ማለት እዩ ክብሪ ኢየሱስ ክርስቶስ ረዳኢ መንፈስ ቅዱስ ዳፈራክሊቶስ ትብልሲ ዳመፀናንዒ ትብልሲ ከምዚ እንዳሓዘን ኮይኑ ደፀናንዕ ኣጆኻ ድብል ገለመለ ዝኣባብድ ማለት ኣይኮነን ከምኡ ኣይኮነን ካልዩ ኮይኑ ዝሓለፈ ኢየሱስ ክርስቶስ ጎይታ እዩ ሃራይ ካብ ኣቦ ዝወፅእ መንፈስ ሓቂ ምስ መፀግና ንሱ ተክገብረለ እዩ ክምስክና ኣለ መንፈስ ቅዱስ ተክገብር እዩ ንሱ ንስኻትኩም ካብ መጀመርታ ምሳይ ነርኩም ኢኹምሞ ትምስክርሎ ኢኹም ስለዚ መንፈስ ሓቂ ወይ ድማ መፀናንዕ ታክገብር እዩ መርጭ ብዛዕባ መን እዩ ዝምስክር ብዛዕባ የሱስ ክርስቶስ እዩ ዝምስክር 16:7 በገና ቁለና ኣብ ክኸይድ ከሎም ዛዕብ እዩ ዝዛርቦም ዘሎ ተደጋጋሚ ካብ ሓሙሽተ ጀሚርና ንራእ ሕጂ ግና ናብቲ ዝለኸ ተኸይድ ኣለኹ ካብኻትኩም ከዓ ሓደ እኳ ናበይ ኢኻ ትኸይድ ኢሉ ኣይሓትተንን እዚ ስለ ዝነገርኩም ግና ልብኹም ዋሂ ከይድ ስለ ዝኾነ ልቦም ጓሂ መን እዩ ግና ኸ እንተኸድኩም ከምዝሕሸኩም ሓቂ ነገርኩም ኣለኹ እስከ የሱስ እንተኸደ ምኻድ ናይ የሱስ ንዝሓሸ ነገር እዩ ምእንቲ ክዕሸናይ ከይዱ ዝከበሉ ምእንቲ ክዕሸናይ ከይዱ የሱስ እዋ የሱስ ኣብቲ ዝነበረሉ ግዜ ነረ ተዝኸውን ገለ ይበሃል ኮ እዩ ከምኡ ይበሃል እዩ ግን ዝዓየ ሽዕድሪ ተፈጢርልና ዘሎ ካብቶም ኣብቲ ግዜ እቲ ዝነበሩ ሰባት ክንፀቓቐጠ ድልየና ድሒዙ ይሓልፍ ኣሎ የሱስ ተባሂሉ ክንፀቓቐጠ ድልየና ኣለ ይብሩኻል ካብ ገዛኻ ምውፃእ ድልየካ ድዩ ኣብ ዘለኻዮ ኮንካሲ ኮፍ ከምዚ ሞባይል ሕጂ መፅኡ ዘሎ እንዳክስቶ ገለ ቀደም ድሕርዳ ዝግርቦምኩም ካብ ደገ ከንወለልካ ከሎ ታኻ ከይድካ ትከይድናቶም ቴሌፎን ዘለዉ ቆፀራ ትገብር ኣንታ ሎሚ ግን በቃ እግዚኣብሔር ታይ ገይርዎ ምበ ነቲ ንየሱስ ክርስቶስ ይመፅእ ዶ ክንኸውን በየን ሓለ በዓል ዘጀወ ዝተባሃል ኣብ ገረብ ድዩቡ ገለ ኩሉ ሽግር እዩ የሱስ ክትረክብ ሽግር በቃ ወላ በዓል በቲ ምስ የሱስ ሓልፍ ኣሎ ምሰምዑሲ በቃ ገለ ምሻሎ ኩሉ ነገር ግደፍ ዝብሉካ ኣለዉ በቲ ዝደፉካ በቲ ዝደፉካ ከይተደፋእኻ ከይተዓንቀፍካ ከይተኸልከልካ ንጎይታ ብቐሊሉ ክትረክበሉ ትኽእል ዕድላት ተፈጢሩ የሓይሽ ኢሉ የሱስ የሓይሽ ፅቕጥቅጥ ዘይብሉ ሂወት ከልካሊ ዘይብሉ በቃ ካብ ሰብሲ በቃ ገለ ሰባት እኮ ዝያዳ የሱስ ፅቅዕዎ ዝነበሩ ነተካሊ ሰበርዕዎ ረሓቅ ዳ ንቆልዕት ዋላ ይኸልክልዎም ገለ ይገብሩ በቃ ሕጂ ግን ከምኡ ዝበሃል ነገር የለን
ኢየሱስ ማዕጦ ከይከፈትካሉ ገለ ከይከፈትካሉ መንፈስ ቅዱስ ኣቤትካልህ ኣሜን ኣሌ ደብሮኻ ኣቤትካ ኣትወካ ብሕቶ ማዕጦ ሰብ ከይረኣየካ ሩባ ምውራድ ኣየድልየካ እዩ ክብርን ኢየሱስ ክርስቶስ ይኹን። ግና ከንተኸትኩ ከምዘሕሸኩም ሓቂ ይነገረኩም ኣለኹ ኣነ እንተዘይከትኩስ እቲ መፀናንዒ ናባኸትኩም ኣይመፀኒ እሞ እንተኸትኩ ግና ንኡ ክሰድልኩም ኢየሱስ ክርስቶስ ናብ ሰማይ ከይዱ ናብ ኣቦ ዝኸደ እንታ ክገብር እዩ ንመንፈስ ቅዱስ ስፍራ ክህብ እዩ ይዓይሽ ኢሉ በቀንሱ ሕሸኩ ካባይ ዝ ሰብ ሕሸኩም ኢሉ መን ኢሉ እንታ መን ኢሉ ኢየሱስ ኢሉ ኢየሱስ ኢሉ ይሕሸኩም ኢሉ መንፈስ ቅዱስ ሕሸኩም ኢሉ እቲ መፀናንዒ ንሱ ይሕሸኩም ካባይ ኣነ ይኸይድ ንሱ ተመፀ እዩ ዝሓይሽ ንዓ ዲስታንስ ዘይብሉ ሂወት ክትነብሩ ምክንያቱ ንሱ ተመፂ ተኸውን እዩ ኣባኻትኩም ክሓድር እዩ ምስኻትኩም ከዓ ንዘለዓለም ክነብር እዩ ሓንሳብ ናብ ኢየሩሳሌም ሓንሳብ ናብ ያሪኮ ሓንሳብ ናብ ገሊላ ሓንሳብ ናብ ገሌ ገሽሎ እናተባሃለ ኢየሱስ ምፅባይ ኣየድልን እዩ ኤል ወይስ ትወል ኣዋርስ ምሳኹም ዝነብር መፀናንዒ ክመፅ ንሱ ኢሉ ኣንታ ዝሓይሽ ዘመን ኢና ዘለና ዝሓይሽ ዘመን ኢና ዘለና ካብቶም ኣብ ዘመን ናይ የሱስ ክርስቶስ ኣብ ምድሪ ዝመላልሰሉ ዝነበረ ግዜ ዝነበሩ ሰባት ካብኦም ንላዕሊ ዝያዳ ከም እግዚኣብሔር ተሓተት ንሕና እዩ ምክንያቱ ዝዓይሽ ዕደል ተፈጢርልና ዘሎ ብሩኽ መንፈስ ቅዱስ ተጠቀስኪ ምሳኺድ ይቅስ ኣብቲ ክሽና ክሰርሐ ከለኸ ምሳ ይሰርሕ ኣብ ኩሉሎ ክሰርሕ ከለካ ትስራሕ ክትከይድ ከለካ እንዳገለ እናገለ ኣብ ኩሉ ዓለም ኣይትርየን ኣይትኹም የሱስ ከዓ ትኸሎ ንስኻ ክንክትርያ ታንገብር ሰብ ዝኣተርትብለ እዚ ስራ እዩ ፍቀት ኒ ዓለም ግን ኣይትርየን ሕጅነት መንፈስሓ ምሳኻ ኣሎ ይዛረብ ምሳኻ ይሕግዘካ ይድግፈካ የፀናንዓካ ክብሪ የሱስ ክርስቶስ እውን ዲስታንስ ተፈጢሩሎ ሎ ኣበይ ናበይ ዳኸ ተበልካስ ኣዲስ ኣበባ ከይድ እየ ናይጀርያ ከይድ እየ ገለ ከይድ ኣንታ እግዚኣብሔር ቀረባኻ እዩ እግዚኣብሔር ጎይታ መንፈስ ቅዱስ ቀሪብና ኣሎ ንነፍስ ወክፍ ኣመን ንክሰምዕ ርሕቕና ርሕቕናዮ ግን በዓልና ኣብቲ ዝሓይሽ ዝበለ የሱስ በዓልና ንርሕቕ ኣለና ንገይሽ ግና ከ መንፈስ ቅዱስ ኣይገሸን ካባኻ ወዮ ነቲ ትደልዩ ዘለካ መንፈስ ቅዱስ ዛኻ ዓይትከትከይለና ምሳኻ ኣሎ ዝብለካ ሰብ ንክትረክብ ዝትኸይድ ብብዙሕ ዋጋ ትኸፍል ኣሎ መንፈስ ቅዱስ ምሳኺ ኣብ ቤት ክሎ መንፈስ ቅዱስ ምሳኻ ኣሎ መንፈስ ቅዱስ ኣንተ ኣሜን በሉታ ለውጢ ዝገብር ዘሎ ኣብ ነፍሲ ወከፍ ቤተክርስትያን መንፈስ ቅዱስ እዩ ንሳቶም እኮነት ምሰም ዘሎ መንፈስ ቅዱስ ኣሎ ምሳይ ስለ ዝበሉ ስለ ዝዓመንዎ ስለዝተገልፀሎም እበ ፍሉያት ፍሉይ ነገር ስለ ዝገበሩ ይኮነ ኣደናጊሮም ካ ከይኮኑ ደብረታቦር ቀኒየ ገለመለገለ ኢሎም ከምኡ ዝበሃል ብከምኡ ዝመፅ መንፈስ ቅዱስ የለን ብከምኡ ዝመፅ መንፈስ ቅዱስ የለን ንየሱስ ክርስቶስ ምስ ኣመንካ መንፈስ ቅዱስ እንታይ ገይርልካ ማሕተም ገይርልካ እዩ እስከ መንፈስ ቅዱስ ኣበይ ኣለዎ ኣበይ ኣለዎ መንፈስ ቅዱስ ኣባን ኣሎ መንፈስ ቅዱስ መን እዩ መንፈስ ቅዱስ እንታይ እዩ መንፈስ ቅዱስ ንፋስ ሓይሊ ተዘዝ ተዘዝ ኢልኒ ተዘዝ በልካ ገና ከንሱ መንፈስ ቅዱስ ዘይኮነስ ናይ መንፈስ ቅዱስ ውፅኢት ስራሕ መንፈስ ቅዱስ እዩ ኣመይ ንክሰና ስራሕ መንፈስ ቅዱስ ካ ኣብ ግብሪ ሃዋርያ ተዳሪኽሞ መንፈስ ቅዱስ ምሳ ዓይነት ስራሕ ክሰርሕ ብር እዮም ግብሪ ሃዋርያት ኢሎሞ ግን ግብሪ መንፈስ ቅዱስ ክበሃል ዩ ግብሪ መንፈስ ቅዱስ ብኢድ ሃዋርያት ተዝኸውን ፅቡቅ እዮ ግብሪ ሃዋርያት ኣይኮነ መንፈስ ቅዱስ ብመን ዝገበሮ ብኢድ ሃዋርያት ዝገበሮ ግብርና ኣምላኽ ይኹም ፍሉይ ናይ እግዚኣብሔር ስራሕ ንርኢና ግና መንፈስ ቅዱስ እንታይ ይገብእ ኣይኮነን ሓይሊ ኣይኮነን ንፋስ ኣይኮነን ኣብቲ ሓምሻይ ምዕራፍ ግብሪ ሃዋርያት በድራእየ ሃለሉያ ሓምሻይ ምዕራፍ ግብሪ ሃዋርያት መንፈስ ቅዱስ እንታይ እዩ ኣምላኽ ዝገበሉ ተረዳኩም ጠሕበልሓቶም ተረዳኩም ሓንፃር መንፈስ ቅዱስ ሓደ ኣካል ናይ ስላሴ እዩ ኣብ ወልድ መንፈስ ቅዱስ መንፈስ ቅዱስ ኣምላኽ ኣምላኽ ዘም ኣምላኽ ልክዕ ከም ኣምላኽ ኣምላኽ ማዕረ ኣቦ ማዕረ ወዲ ማዕረ ፍፁም ኣይጎድልን ብሓይሊ ብስልጣን ብመለኮት ምልውና ብኩሉ ፍፁም ኣምላኽ መንፈስ ቅዱስ ፍፁም ኣምላኽ ኣሜን ንክስምዕ ፈጣሪና ኳ እዩ ዝፈጠረ እስትንፋስ ትኽሉ ዝኽእል ዝፈጠረኒ ዘይኮነ ዝበለ ስር ኣይኮነን ሂወት ይብና እዚ ማዮዊ ኮይ ዝበሃል ዋሃቢ ሂወት እዩ ዋሃቢ ሂወት መንፈስ ቅዱስ ዋሃቢ ሂወት እዩ ኣብዘ ፍጥረት እንድሕር ዛሪኹሞ መፅሓፍ ቅዱስ ግምፅር ክተብል ከለካ
አቡን ነው መንፈስ ቅዱስ አምላክ ሰማይን ምድርን ፈጠረ ምስለካ እንታይ ዝለካሽ መንፈስ ቅዱስካ አብ ልዕል ማይታ ይገብር ነበረ መንፈስ አምላክ አብ ዘፍጥረት ረኸቦ አለው ዳገብር ይወድግ ይወድግ አቦ ቃል ይዛረብ መንፈስ ቅዱስ ይወት ያለብስ መንፈስ ቅዱስ ይነቲ ዝተወጠነ እግዚአብሔር ዝተወጠነ ሁሉ አጀንዳ ይወት ሰለዙ መንፈስ ቅዱስ የለም ማለት ሁሉ ዘይረ ቃል አምላክ ናይ መንፈስ ቅዱስ ይሁን አንተ ፈጥሪ አ ናትና ሰይፍቲ ነው መንፈስ ቅዱስ ወሰረ ናይ መንፈስ ቅዱስ ሰይፍ ቶይ ካል ሐዳሪካ አይሰራልካል መንፈስ ቅዱስ ተሒዙ ወጥራይ ተቃል ይሰራ መንፈስ ቅዱስ እንታይዙ ወጥራይ ተቃል ኃይለ ለብስ እንታይዝ ገብር ዘስልት ናይ መንፈስ ሰይፍ መንፈስ ቅዱስን ቃል አምላክ እንተፈላሊ ኸይ ሃይማኖት ካል ኢየሱስ ክርስቶስ ወይታይ አረ አምሻ ማላ ፍደለው ካብ ሰለስተ ጴጥሮስ ከአባል ሐናንያ በል ሐናንያ ሶሪ በል ሐናንያ መንፈስ ቅዱስ ከብሕሱ ከባባት ምድር ከአመልካ ተሐበሲ ስለምታይ ሰይጣን ደንበ ከመለው ለምን ከተሽሎ ለምን ከተሽሱ እስከ ለምን ከተሽሱ ብላለው ለመንፈስ ቅዱስ ከተሐሱሲ ስለምታይ ሰይጣን ከምዚ ለበ ከመል ይወዘለ ተቅስር ባዕን ለምን ከተሽሱ አዝዋ ለምን መንፈስ ቅዱስ ከይተሸጠስና ካለው ይነበረ ምሽት ካዮስ አግኝታዶ አይነበረን ከበየ ከከነዝ ነገር እዚ በልበሃ ሐሰካዩ ናአምላክ እንበር ንሰብ አይሐሰካን ንመን አይሐሰካን ናአምላክ እንበር ማን መንፈስ ቅዱስ ንመን ሐሲካ ይወጥላል ንመንፈስ ቅዱስ ወመ መንፈስ ቅዱስ ማን ሰብዲ አይኮነን ናአምላክ ይሐሲካ መንፈስ ቅዱስ አምላክ ይበልጭ ዘተረደኸም ይበል መንፈስ ቅዱስ አምላክ ይበል አውይኩም ብራ ትጥቁ አይስማዕኒ ዘ እንደፈረ ዘለቀ ጫቀን እንበለ ጠብየው ደው ወይታይ ባር መንፈስ ቅዱስ አምላክ መንፈስ ቅዱስ አምላክ ነው አሜን አሞ አዝሞታ እዚ መንፈስ ቅዱስ አለ ከተሐሶ ሆነ አንድ ሰማይ ቆን ጋር ተሐሶ ከተደናገር ሆነ አንድ ሰማይ ቆን ጋር ተደናገር ከተመት ሆነ አንድ ሰማይ ቆን አብዚ መንፈስ አምላክ ይዘሎ ጴጥሮስ አይቆነን ዘለ ዝወታ እዚ ዮሐንስ አይቆነን ዝወታ እዚ ዘሎ መዕሳው ጋር ለምን ይሐተርስ ዘለካ ነሰማይ ኮን ካንትረሱ ዘለኻን አምላኽ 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 ከመጣ የተገረደዩ አምላኽ ምኻን እስከተረደዎ መንፈስ ቅዱስ ከባል ኮላ ኃይል ተሃይ ረዳቆም አንዊንቲን አይኮንን መንፈስ ቅዱስ አንዊንቲን አይኮንን ወረት መንፈስ ቅዱስ ወይ ወረት ወረት ጸጋታ ነው ለምሱ አይኮነ መንፈስ ቅዱስ አምላክ አሜን መንፈስ ቅዱስ አምላክ አሜን መንፈስ ቅዱስ አምላክ ታረካ ሀዲ ወጀሎ ኢየሱስ ክርስቶስ ወይታ አሜን ወሰመ አሜን ቀደማይ ቀን ተሰልሳ ሰሽሽለ ሃሌሉያ አምላክ ይሃ ተሰኪም ከተኸይናታ አምላክ ይሃ ተሰኪም ከተኸይ አይተሰል አይተቅለል አይተፍቆስ ኩብር ነገር ተሰኪም ካለ አሜን ወርቅ ተቀምጦ ለንብረት ግዚ ወላ ሐሰር ተቆጣ ሳንታታ መቀመጥ ይታስ ወላ ሐሰርት በመጣን ታባ ዘለ ነገር ግን ኩብሪው አታ ሐዛ ሁሊ አታ ሐዛ አታ ሐዛ ሸለት ብሎ መትሐዚ ተከንገለ ስለዝኾነ ሲፈልካ ተደርበያ ይካ ኮም ተገብረካ ኩብራ ሐሰለ ዘለዋ ተከፈያ ተታ ሰላት ኮብራ ካ ተከብረ ታዘ ሐሰር ትንገር ሐሰር ግዚ ሐያትከው ትኸል ሐደ ሐሰር ሰላት አባ ዘን ኮብር ነገር ግን ታይ ኮውን ብኸብረ ተሐስ ሐዋቴ ኮብር ነገር አባኹም አለ ኮብር ነገር አባኹም አለ ታምላ ሐማልክ ትርኩስ ነገስታት ወይታ ወይተት ዝኾነ እግዚአብሔር ፈጣሪ ሰማይን ምድርን ንሱ አባኹም አለ አሜን ማህደር ይሁን ዝፋን ይሁን ክብርን ኢየሱስ ክርስቶስ አይነ ብለል አይነ ፍኮስ አብ ከመ ንጉስ ከመ ይትኸውን አብ ከመ ሓለፍቲ ከመ ይንኸውን አብ ከመ ሰበ ስልጣን ከመ ይንኸውን አብ ከመ መንፈስ ቅዱስ ግን ከመ ያለና ኢየሱስ ጎይታ ዳማይ ቆሮንቶስ ሰለስተ ዓሰር
ቀዳማይ ቆሮንቶስ 3:16 ቤተ መቅደስ አምላክ ምዃንኩምን ኢየሱስ ወይታ ቤተ መቅደስ አምላክ ምዃንኩምን መንፈስ አምላክ አባኻትኩም ሓቢሩ ምህላውን ዶ መንፈስ ቅዱስ አባኻትኩም ሓቢሩ ከም ዘለሎ ታይ ትገብሩን ይኹም ኣፈልጥኒኹም ሓወይ ፈሊጥካ ሓፍተይ ፈሊጥካ ኣይተብለን ኣይተፍርሲ ተራይ ቦታይ ንበር ተራ ናብራይ ንበር ተራ ዘረባይ ንዛረብ ሓደና ንከባበር ጥራኻ ዘሎት ብኮን ኣብየማን ካብ ፀጋምካ ዘሎ ሓደ ኣምላኽ እዩ መንፈስ ቅዱስ ሓዲርዎ ዘሎ ሰብ እዩ ክብሪ እግዚአብሔር ዘለዎ ሰብ እዩ ዝፋን ኣምላኽ ዘለዎ ሰብ እዩ ናይ እግዚአብሔር ኣዋጅ ናይ እግዚአብሔር ትእዛዝ ዝወፀሉ ቦታ ምኳ መፍለጥ ቤት መቅደስ ኣምላኽ ትኽኢሎም ትስኢሎም እዮም ዝቐርቡ ነይሮም ናይ ኣብ ቤት መቅደስ ክቐርቡ ከሉ ፍርሓት እዮም ዝቐርቡ ምክንያቱ ኣምላኽ ምስለ ዘሎ ኖርማል እኮ ታተገርናክን እኮ ታማሓደር ታድንኳን እኮ ብትፈቃ ብቴንዳ እያ ተሰሪሓ ብጨርቂ እኳ እያ ተሰሪሓ ስፔሻል ዝኾነ ቢልዲንግ ኮይኮኑ ስፔሻል ዝኾነ ኣምላኽ ክን እዮ ተርዕድ እያ ተፍሬሓ ፅቂኢሎም ኣይቀርቡን እዮም ናብ ማሕደር የሱስ ክርስቶስ ጎይተ ሓደ ኳለታ ቤተ መቅደስ ኣምላኽ እንተኣማሰነ ኣይተረዳእኩም ና ሕጂ ቤተ መቅደስ ኣምላኽ ክብል ከሎ ኢየሩሳሌም ዘላ ቤተ መቅደስ እዩ ዝመስለኩም ዘሎ ሓደ ኳለታ ቤተ መቅደስ ኣምላኽ እንተኣማሰነ እንተኣፍረሰ ኣምላኽ ከማሱነ እዩ ኣዳቱ ቤትኻ ተንጊፍካ ደለካ በልስከ ናዓይ ዘማሰለ በሉ በሉ ወት ቤት መቅደስ ንስኻትኩም ይኹም ኢልኩም እዩ ዝኣምን ጥራሕ ይበል ዝቃልሽ ንዓይ ዝተንከፈ በሉ ንኣምላኽ ከም ዝተንከፈ በቃል ቤት መቅደስ ኣምላኽ እዩ ቤት መቅደስ ኣምላኽ ዘማሰነ ኣምላኽ ከማሱነ እዩ ናይ ሰብኣይ ኮነን ግብረ መልሲ ትወስድ ንስኺ ግብረ መልሲ ክትወስድሉ ንስኻ ግብረ መልሲ ክትወስድ ኣየድልየካን እዩ እግዚኣብሔር ባዕሉ እዩ ኣሽን ዝወስድ ናይ ኣምላኽ ኢኻ ንስኻ መንፈስ ቅዱስ ኣባኻትኩም ሓዲሩ ዘሎ መሕደሪ ሲኢኑ ይኮነን መሕደሪ ሲኢኑ ይኮነን መንፈስ ቅዱስ ቦታ ሲኢኑ ይኮነን መንፈስ ቅዱስ ንረዳ እዩ ነስተውሎ ፈኺስና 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 እግዚኣብሔር ኣባና ሓዲሩ ዘሎ ሎሚ መፃወቲ ነቢያት ኢና ዝበሃሉ መፃወቲ ሃዋርያት ኢና ዝበሃሉ መፃወቲ ካልኦት ዝተፈላለዩ ዓይነት ኣገልገልቲ ኣይትኾን ንስኻ ናይ ዝኾነ ይኹን ኣገልጋሊ ኣይኮንካን ንስኻ ናይ መንፈስ ቅዱስ ማሕደር እዩ ናይ ዝኾነ ኣይኮናን ናይ ፊቸርች እዚ ኣይኮናን ና ንሕና ናይ በሊና ናይ በሊና ብሩኻልና ተቀዳማይ ምዕራፍ ከቦ ተባሂሎም ቆሮንቶስ ተሪኢኹሞ ኣነ ናይ ኣፖሎስ ኣነ ናይ ጳውሎስ ኣነ ናይ ኬፋ ኣነ ናይ ክርስቶስ ፋዕማዒላ ካ ቤተክርስትያን ሕብረታ ተሰይሩ ታየም ሃዋርያ ጳውሎስ ናይ ጳውሎስ ይኹም ኢልዎ ናይ መን ኢልዎ ሻርሻ መራፍራ ንበል ቀዳማይ ኮረንቶስ ሻርሻ መራፍ ተሳሰርቻ ርዳእኩም ንሕና ናይ ዝኾነ ይኹን ቤተክርስትያን ኣይኮናን ኣብዚ ቤተክርስትያን እዚ ኮይና ንዓይ ግና ቀዳይ ቤተክርስትያን እዚ ኣይኮናን ጓልነትና እግዚኣብሔር ባዕሉ እዩ ኣሰርቻ ቀዳማይ ቆረንቶስ ቀዳማይ
ያቻይ ማለት አሰጫታ ነው። በዋጋት አዲኩም ይሁም እሞ በዋጋት አዲኩም ይሁም እሞ ስጋሁም ቤት መቅደስ ስጋሁም ቤት መቅደስ እቲ አባሃትኩም ዘሎ እቲ አባሃትኩም ዘሎ ካብ አምላክ ተቀበልኩሞ መንፈስ ቅዱስ መሃኑ ናይርስሁን ከምዘይኩም አይትፈልጡኝ ናይ መንይሃ ከናይ መንይሁም ሁሉም ናይ መንፈስ ቅዱስ ይስከበሉ ናይ መንፈስ ቅዱስ ይበልጩም ናይ መን አይ ናይ መንፈስ ቅዱስ አባት ዳሬ አቤ አቤ ዘንድ መንፈስ ቅዱስ ብራ አባስተም ቅዱስ ዘንድ መንፈስ ሲ ዋና አይትበል አባ ሀዘን ለመንፈስ ዋና ሊሃ ለዛና ፊ ሀለይታ ውስጥ ሀዘን ለመንፈስ ቅዱስ አምላኼ አምላኼ ይበሉ አምላክ ክርስቶስ ራህ ይበሉ ቀደም ያምላኼ ኤልያስ አምላክ ገለን ባህል አምላኼ ደም ሲለ አምላኼ ኤልያስ አባይ ሀዲር ዘሎ ንሱ ይወናኔ ማይ ዝሆነ ሰባይኩ ናይ ዝተቀበለ ዝተሸመ ዝተገለ ገለ ገለ ዋንነትካ ኣይቀየርን ይኹም ኣት ተበዙ ክትመቃቀል ኣይትውዕል ክትሸራረፍ ኣይትውዕል ዶላር ኣይኮና ንሕረሰ ኢና ንሸራረፍ ሓደ ሓንሳ ናብ ናፈቅ ይረካ ሓንሳ ናብ ክሮኖ ርኢ ይረካ ሓንሳ ናብ ግ ኣይንቅየርን ሓንሳ ናይ ኣምላኽ ኢና ንዘለዓለም ጋር ናይ ኣምላኽ ኣሜን በል ናይ ኣምላኽ ይኸንስ ናይ ኣምላኽ ይኸንስ ኣሜን ንብሩካ በጃኹም ንመንፈስ ቅዱስ አጸብቅና ንፈታ እዩ ኣባኹም መን ዘሎ ቅባት ቅባት ይባኹም ዘሎ ቅባት ኣይተምርግዎ ተኸብረልኩም ሲ ኣይተምርግዎ ኣምላኽ ኣባይ ዘለዎ ኣምላኽ ኣባይ ኣሎ ኣምላኽ ኣባኽ ኣሎ ኣምላኽ ኣባኽ ኣሎ ክሳዕ መዓሲ ኣባኹም ዘሎ ክሳዕ መዓሲ ንዘለዓለም ምሳኻትኩም ዝነብር እዩ ክብርን የሱስ ክርስቶስ ይኹን ኣንታ ንዘለዓለም እዩ ኣይገይሽን እዩ እስ ኣይገይሽን ይኹን እስ ኣምላኸ ኣይገይሽን እዩ ኩሉ ግዜ ምሳ እዩ ኣብ ንቃሴ ምሰ ኣብ ንስአ ምሰ ሃለሉያ የድዓሚ ሰምዚ ምሳይ ከዓ ንብሎ ዝምሩ ሰን ኣይለዋወጥን ይባ እዩ ክብርን የሱስ ክርስቶስ ይልወዲ ንሱ ብፀበባ ብስደት ብዕርቃን ብጥሜት ብኩሉ ምሽግር ዋላ ሂወትኩም ዋላ ሞት የሱስ ይፍለል ይኸበና ያሎ ኩሉ ግዜ መንፈስ ቅዱስ ምሳ በዚ መንፈስ እዚ ደስ ይበልኩም ሃደር ና ኣንታ ማሓደር መንፈስ ቅዱስ ይኹም እኳ ዝብለኩም ግን መንፈስ ቅዱስ ምሕደር ሲኢኑ ናባኻ ይመፅን ቤት ማእሰርቲ ናይ መንፈስ ቅዱስ ሃይኮንኩን ዝከበሉ በልበል እንኹም ኣነ ብል መንፈስ ቅዱስ ዝእሰረሉ ቤት ማእሰርቲ ኣይኮንኩም ቆሚ ናይ ገለቆ ገለና ቤት ማእሰርቲ ኮይና ኣ መንፈስ ቅዱስ ኣባ ናምሳት ወይ ተኣሲሩ ኣለው ተዓፅ ብኩሉ ሎክ ማዕፆታት ተዓፅ ፈየንኮፅ ግና ከ መንፈስ ቅዱስ ኣባና ዝመፀ እንዳክገብር ይመፅእ ዘሎ መንፈስ ቅዱስ ዝዕየ ነገር ኣለዎ ስከበሉ ዝስራሕ ነገር ኣለዎ ስከበሉ ኣብቲ ዮሃንስ ወንጌል 16 ካብኡ በለይ የማሓወይ ካብ 12 15 ዘሎ ኣሰርተ ክልተ ጀሚርና ንርአዮ ዝነግረኩም ብዙሕ ካልእ ዘረባ ጌና ኣሎኒ ዝነግረኩም ብዙሕ ካልእ ዘረባ ጌና ኣሎኒ የሱስ ዘረቡ ይወደን ብዙሕ ዝዛረቦ ነገር ኣለዎ እሺ ግናኸ ሕጂ ክትፀርዎ ኣይትኽእሉን ኢኹም ግናኸ ሕጂ ክትፀርዎ ኣይትኽእሉን ኢኹም ራይ መን ኢላ እዩ መዓሲና ንፀሮ እሺ ንኽ እቲ መንፈስ ሓቂ ምስ መፀግና እቲ መንፈስ ሓቂ ምስ መፀግና ንሱ ዝሰምዖ ዘበለ እዩ ዝዛረብ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብኒ እሞ ካብ ርእሱ ኣይዛረብኒ እሞ ንሱ ነቲ ዝመፅእ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ቀፅል ወይ ንሱ
ንሱ ካባይክ ወስድን ከነግረኩምን እዩ እሞ ናይ ከኽብረኒ እዩ እትነይ አቦይ ዘበለ ኩሉ ናተይ እዩ። ስለዚ እየ ካባይ ወሲዱ ክነግረኩም እዩ ዝበልኩም። ክብርን የሱስ ክርስቶስ ይኹን። የሱስ ክርስቶስ ብዙሕ ክዛረቦ ዝደሊ ነገራት ነይሩ፣ ግን ኣነ ሕጂ ታክትገብሩ ይትኽእሉም ኢኹም ኢሎ ክትፀርዎ ኣይትኽእሉም ኢኹም ኢሉ። ክብርን የሱስ ክርስቶስ ይኹን። ዳስዋይ የሱስ ክርስቶስ እንዳኸፍ ሓይሽ ኢሉ ዓንታ ዝሓይሽ ነገር ይነገርን ኣብዝ ሓይሽ ዘመን ኢየሱስ ክዛረብ ዘይኩለ ኮሉ ሕጂ ኢየሱስ ከምድና እዩ ይዛርብ። ንፀረሮ እወ ንፀረሮ ስለምንታይ መንፈስ ሓቂ ስለ ዝመፀ እቲ መፀላለ መንፈስ ቅዱስ ኣማና ስለ ዘሎ ተርጓሚ ኣሎ። ተርጓሚ ትራንስሌተር ሰምዑ ከለካ ሲ ታይምዶሉ ዘለዉ ይትብል ኢኻ ሪኹም ኣለኹም። እዞም ኣብዚ ናይ ውድብ ሕራት ሃገራት ገለኸፍኩም ዝኽእሉ ብዛእዝቦም ዝገብሩ ኣሎ። እቲ ሓደ ክዛረብ ከሎ ትራንስሌተር ኣሎ ብምዓውቆም ዝትርጉመሎ ሕጂ ኣይጭነቕል እዩ። የማነ ፀቃም ክትምታይ ትርኢ እንታይ ኢሉ ገለመለ ዝብል የለን ቅልልሉ ኣቲ ቋንቋ ይሰምዖ አንታ ብሩክ መንፈስ ቅዱስ መጽሓ ስንኹልኻ ከከም ዝርዳእካ ገይሩስ ኣይገብደካ ድዩ ክንጸሎ ትኽእል ኢኻ ጽቡቅ ገይሩ ይርዳእካ ናይ ኢየሱስ ክርስቶስ ትምህርቲ ይርዳእካ ሳላ መንፈስ ቅዱስ ኣሜን በላታ። አንታ መንፈስ ቅዱስ እዚ መንፈስ እዚ ንረዳዕዮ ኣይተረዳዕናዮን ኣይፈለጥናዮን ኣበይ ኣሎ ኣብዚ ሎ ምሳና ኣሎ ኣባና ምሳናን ምቾት ዘለዎ ሂወት ክትነብር ምቾት ዘለዎ ክርስትና ክትነብር መንፈስ ቅዱስ መፅ ኣቕልላ ቢልዎ ንኩሉ ኣፍኩስ ኣቢልዎ መንፈስ ቅዱስ የሱስ ክዛረብ ከሎ ጭንቂ ይኮኖም ነይሩ ግና ከመንፈስ ቅዱስ መፅ ሕጂ ኣሜሎ ክሰምዕ በቃ መኮስ ይስብለካ ንሱ ሕጂ መንፈስ ቅዱስ ካብ የሱስ ሰሰምዒ ይዛረብ የሱስ ይዛረብ መንፈስ ቅዱስ ከ ትራንስሌተር ንኩሉ ኸ ኣሜሎ ክሰምዕ ኣብ መቻች ይዎ ክሉ ነገር ስኸብርዎ መንፈስ ቅዱስ ሱ እግዚኣብሔር ይባረኽ። እዚ መንፈስ እዚ ሒዝናሲ ከምዚ ክንከውን ኣብዚ ብዙሕ ነገራት ዘርክ ዘርዝሮ ይለለን ሕጂ እዚ ብዙ ዘለዎለና ግን ብዙሕ ናይ መንፈስ ቅዱስ ከም ዘሎ ኣብዚ ይነግረና ኣሎ ኣምላኽ መስ ኣሜን ንክሰምዕ ቀዳማይ ቆሮንቶስ ካልኣይ ምዕራፍ ማለት እዩ ወብሩኽ መንፈስ ቅዱስ ካብ ትሽዓተ ጀሚርና ክንሪኦ ኢና ኣነ ንክንግ በኋላ ምስ ግዜ ኣብዘይከይድ ከደላ ተሰዓት ግና ኸ ከምቲ ፅሑፍ እቲ ዓይኒ ዘይረኣየቶ እዝርኻ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቀርዎ ኣዳለወሎም ዝብ ብንዓይኒ ተዳለወ በሉ ብዓይኒ ዘይረአዩ ብዓይኒ ኣይረአ ፍ መንፈስ ቅዱስ ንዓይ ዘዳለዎ ፊዚካል ዓይኒ ዘለዎ ሰብ ኣይ መንፈስ ኣምላኽ ዘለዎ ሰብ ዓይ ዘ ብእዝንኸ በዚ ኣይስማዕኒ ዋላ ገለ ተገበርካ ገለ ተገበርካ ኣይስማዕኒ እዝኒ ዘይሰብ ኣብ ልቢ ሰብ ኣበይታ ተሓሲቡ ኣብ ልቢ ኣምላኽ ተሓሲቡ ኣነ ደብሩኻት ሃሌሉያ። እግዚኣብሔር ነቶም ዘፍቀርዎ ዘዳለወሎም ለውሃቱ ዓብዪ ኣበይ ግን ኣይተሓስበን። ስለዚ ናቸራል ነገር ኣይኮነናትና ነገር ናቸራል ነገር ኣይኮነ ሰብሪዩ ገለበለሲ ወይ ክሳሓፍትና ክሳሓውና ተባሪ ኣይተባርክካ እንዳበለ ዘቃልሎም ዘኽብሮ ነገራት እዩ ብፅል ኢና እንታይ እቲ መንፈስ ግና እቲ መንፈስ ግና በሉ ኣቤት እቲ መንፈስ ግና ኢሉ ስጋ እንደመድ ዘይ ምርምሮ በረኸት እዩ ዘለና ኣሜን። በዞም ሓሙሽተ ናይ ስምዒት ህዋሳትና ኣይምፃሕን እዩ ኣይምርመርን እዩ ዓይነ ክተተኸፊቱ ጥራ ክትርዮ ረኸት እግዚኣብሔር በዚ ንርኢ ስለዘለና ኢና ዘየ ንሪኦ በዚ ንሰምዕ ስለ ዘለና ጥራሕና ደ ንሰምዖ ዘለና እግዚኣብሔር ብዛዕባና ዝዛረቦ ብዛዕባና ዘዳለዎ ለውካቱ እቲ መንፈሳዊ ኣእዛና ተኸፊቱ እንተ ንሰምዖ እሱ ኮይ ትሽክርና ኣብ ምድረ በዳ ንነብር ዘለና ኣእዛና ስለተዓጥቦ ጥራሕ እዩ ኣዒድና ስለዘይተኸፍተ ጥራሕ እዩ ልብና ስለዘይተፈትና እግዚኣብሔር ባረኸተናቲ መንፈሳዊ ነገር እዩ ዘሎ ሽዑታዩ መንፈስ እቲ መንፈስ ግና መዓሙ ኣምላኽ እኳ ከይተረፈ ንኹሉ ይምርምር እዩ ሰ እቲ ኣብ ልቢ ኣምላኽ ዘሎ ነገር ከይተረፈ ዝምርምር ቅዱስ እዮ መንፈስ ቅዱስ ኣማን ኣሎ ኣምላኽ ዚ ሚስጥር ዝበሃል ካሓባ ኣይክእልን እዩ። ምክንያቱ እንታ ኮይኑ መሲልኩም ባዕሉ ኣምላኽ ጌርዎ ዩ ንመንፈስ ቅዱስ ኮፍ ኣቢሎ መንፈስ ቅዱስ ከ ኩሉ ናይ እግዚኣብሔር ነገር እንታይ ዝገብር እዩ ኣምላኽ ሕጂ ምሳና ሚስጥር ኣለዎ ድዩ ሚስጥር ዝበሃል የለን እቲ ሽግር ምስ መንፈስ ቅዱስ ዘለካ ዝምድና
زي بعباية رحيو أملاك استردين من الغيب حجم عينا انت خوين مسيركم ما فشل بسيبنا بعلم بعلم اني يروع بقى انا يلبو نقر معمو أملاك كي تنفس تايز قبر منفسينو سمر مر منفس يمر مريمون انا أملاك بمنفسه كيرو قلت عينا بمن جيرو بعيدنا جيرو بزعنا جيرو بلبني أي كان اللي هو مجرى أبو محارك كلمي من فسق مسترانز لا يتزجروا إذا عين نخر الدعاء كلمي إذا إذا نخر الدعاء كلمي كم زي أباي كم زي أسمع ريسك أنت تزارك هذا لك غير داني ترانز لا يترك الجبر لك توك بعلو كم جاني أنا أتمشى من أحمد صالح قال لي بسولف هذا تمام شو توك شو تسكن رداك من فسق ترك لن يسكبر أمين أملاخنا على متاجر قال لنا إلو أمين فاسجيرو إذا أبو صلى من فاس تزاي كوينوس أبسر صلى نقار زفالتك انتواي سر كمون من فاس أملاخ تزاي كوينوس نتعب أملاخ صلى حلوكا زفالتو يلوى نحن هنا إذا أملاخ إتوا عبنا من أنتو فلسي نتعب أملاخ صغبون من فاس مبال من فاس علم أي تقبلنا سكا من فاس علم أي تقبلكم بالفعل نتخر أملاخ الطوحة بني زبري زبري تقلوا من فسك بس على النبض أمين دو بخار أملاخ بزعوه وبتاكي من نالو بزعوه وبتاكي من نالو بزيابير كنا خلصوه وبتزين نفلتلو نبي كونن هوري كونن بصر كونن من فسك دسي كم أملاخ الطوحة بكا نبي خطفلت نعم من فسك دسي قد متسر نعم اسمي دي تخيي دنيخا نعم عقوب عي تخيي دنيخا نباخي بصبات اي تخيي دنيخا ريتو راي سبات اي توحال الليخا نتعب حزن لمن فسيقا تحطو ما ريت غضا عم نخطو عبني مغلياتون عاي دايل مالو اتو كل سنة تجبر عقل قلت المناس كا كرسوس ملاق من تخوني سي انتي حابي لنا حواريات نبيه واسو ونجلوين ممهران تخونو حابي لنا لو طوعي ومحلو حواريات طوعي ومحلو نبيه طوعي ومحلو ونجلوين طوعي ومحلو بحسرات ممهران ومحلو يرعو فلتو من فس كدوس عندك نتغاو أملاح طوعة بكاسب بلا نقل كتفلت من ينكر له من فس كدوس يتغاو ينكازل تشكر زلو لما جل كده يسا بدكفو كده يسا بتاق عنه كده يسا بتاق كيرو تبت انت أمراه تنزل سكبر تنجب تب بس ان يسوس عقا عندو تشيس لزم لك تنجب تب من فس كدوس كده تايزن انت مس من فس كدوس انت المهر انت كاقنان أي متى كاقنان من فس كدوس نتا أقول كل تم زر ما يبلنا دايب النازل منفس كذا ما يهان سرعة ملاف كذا ما يهان سرعة ملاف جاتني حسيت نبي هذا يالو يلو أبغى علم تجيرو ما له كتير لو أتوم هو أتي بس حتى نبي حسيت نبغى علم وش هو اللوم أتوم ما نمستي إسكت أتوم ما نمستي بقى أتوم نبي أتيلو أتوم نبي أتيلو أتوم مرة فيستي كم عملا خن تقولنا مر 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 نمام فز بلا خلو أي ثمنه ننامي زب بلا خلو كم عنوينه إيلو خمو ما فز مر مر يزبكا شغل بيجسوا سمينه تعمل قبل نزرعها أت ما نوف قادر كهات قبل تخيل أي كم مره لي أول سر كهات ليش تدل هاي شكلها ما فز مر مر ما فز كت مر مر كم مني زب مر مر منفس كدوس منفس كدوس حسنا عندنا خط غفت منفس كدوس تحته دايس سبزت لي كبيس سبزت لي نقرأك عن منفس كدوس سبنا تبكت معين وزل يجري أملاقنا لبي جري منفس لي نفس وكف سب بيني منفس يقل قلاله بيني حقرة يقل قلاله زغني سب كتفول تتغلو يكالو برغان يكالو بمنفس عملاق يكال أتمنى فساوي نقول لي مرمر إيش قبل كلام لحظة عبد إيش قلت نحو مسلس لك نسقنا بحالة وبا من فس يبنو سبت مرمر نتسقى وسبقنا كل تايلو بمن فس عم لحظة مرمر سلس خوني تشنكي ما ترى ما نايتقول ترى سوف تلاحونك من نيجزي أدي البرخة تايب عكا إذا عم لحنا عقا زدالو من فس كبس داخل قبري ما تيد اللبع سرح اللبع منفس كدس كبلا عبيتي منفس كدس كبلا أيو سلس اللبع ما تيد هلأ
ኣብዚ ነገር እዚ ገለ ንሽተይ ነተይ ትፈልዩ ብዛዕባ መንፈስ ቅዱስ ብዙሕ ግን እግዚኣብሔር ነዲና ኣብዚ ዓመት እዚ ሓይልና ኣብ መንፈስ ቅዱስ ንመንፈስ ኣምላኽ ዲደይ በቂ ከም ሓደ ልክዕ በቂ ምስ ፈታዊኡ ከምዝዕልንዚ ገፅ ንገፅ ምስ መንዛረብ ነበረ ብለና እዚ እግዚኣብሔር ምስ መንፈስ ቅዱስ በኒዚ ትስኢል ሲ ጉድማሚ ይኮን ስ ከም ሓደ ፐርሰን ይዛርበለ ጉድማሚ ይኮን ስ ኩሉና ይፈል ናይ ሓደርካ መንፈስ ቅዱስ ንቀሕ ክንብሉ ከለና ካብ ንቃስና እዚ ከመይ ሓደርካ መንፈስ ቅዱስ ጉድማሚ ኢልና ንፈልጥ ኣዘ ፐርሰን ከምኡ ኢልና ንፈልጥ ከምኡ ኢልና ንፈልጥ ኣይለ ሎሚ ግን ነብርኩም እንተኮነ ሓደ ፐርሰን ሓደ ኣካል ናይ ስላሴ መላእኸ ይኮንኩን ትብል ዘ መላእኽትውን ኣለዉ ብርግፅ ግናኸ ሕጂ ብለኩም ኣለኹም እግዚኣብሔር ባዕሉ ማሕደሩ ገይርኩም ኣለ ማሕደሩ ገይርኩም ኣለ መፅሓፍ ቅዱስ ተተሪስማ ይድግሱ ኣምላኽ ባዕሉ ኣሎ ፀልማት ምፅሪ ክድመ ፀልማት ሪቡ ክፈር ንኣምላኽና ፀልማት ኮነብርሃን ኩሉ ሓደ እግዚኣብሔር ሒዝጊ ትፍር እግዚኣብሔር ሒዝካ ይትፋ ምን ኣለዎ ምሳለ ሓንቲ ሓንቲ ሰብ ኢላትዕለና ራ ቅድም ዝ የሱስ ስእሊ ምሳሉ ብዛ ሒዛቱ ተሓድረትኩና ተደቀሶ በ ወይታ ዝተቀበለ በቃ ተወረ እንድሕሪ ገለመለ ተሓፍታ ገለመገለ ድሕር ተንጭፈናላ ነጥቕስታይ ብየሱስ ይሮ ገለመለ ኢልካ መዓት ክሳይ በቃ ልክዕካ ምክሳይ እዚ ምሻሉ ከምታሰይ ዘይመፍለጥ ድሓር ምስ ፈለጠትካ ደሞ ወርካ ኣብቲ መሳብ ነገር እግዚኣብሔርካ ንዓለ ነገር ገይርና ሕጂ ከይ ክብለኩም ደሌት ንኣምላኽ ንጎይታ ንመንፈስ ቅዱስ ሕጂ ብዛዕባ የሱስ ብዙሕ ተሰሪሕ ብዛዕባ የሱስ ብዙሕ ተሰሪሕ ገና ካ ንሰብር ኢና ኣምላኽ መስለ ግና ኸ የሱስ ምስ ከበረ እንታይ ሰዲድና መንፈስ ቅዱስ ኣብዚ ከንታይ ገይርዎ ኣቦሲ መቶም ዝለምንዎ ክንደይ ኣብዚሕ መንፈሱ ብዘይ መንፈስ ቅዱስ ዝዕየ ነገር የለን ናይ እግዚኣብሔር ነገር ኩሉ ኣፃዕነት ኣምላኽ መሪ ኢሉ ኣምላኽ መንፈስ ቅዱስ ብዘይ መንፈስ ቅዱስ ኣምላኽ ኢሉ የብሉ ስከም በሉ ብዘይ መንፈስ ቅዱስ ኣምላኽ ኢሉ የብሉ ኢድ ናይ ኣምላኽ መንፈስ ቅዱስ እዩ ስለዚ ኩሉ ፍፃሜ ዝለብስ ብመን እዩ እዚ ንመንፈስ ቅዱስ ኩሉ ግዜ ሕጂ ናይ ሎም ዓልቲ እንታይ ትረከብ እንደለ ኣለኹ ትረብሓታት ናይ መንፈስ ቅዱስ ኣገልግሎት ናይ መንፈስ ቅዱስ ኩሉ ኣይተዛረኩን ኣይዘርዘርኩ ግና ኸ ስለምንታይ እዩ እግዚኣብሔር ክብረ ዝብል ኢልና ዘሎ ቀዳማይ ጴጥሮስ ንበዓንቢና ክምዲ ኣሜን ቀዳማይ ጴጥሮስ ካልኣይ ምዕራፍ ጥቕሲ ትሸዓተ ቀዳማይ ጴጥሮስ ካልኣይ ምዕራፍ ጥቕሲ ትሸዓተ ኣለኹም ዶ ምሳይ ኩሉና ኣብ ሓደ ኣለና ንስኻትኩም ግና ደግነት እቲ ካብ ፀልማት ናብቲ ዘገርም ብርሃን ዝፀዋዓኩም ምእንቲ ክትነብሩ ሕሩ ይወለዶ ሕሩ ይወለዶ ወ ካብ ዘለና ተሰኮን እዚ ቃል ተኸብሩ እንታይ ይበል እንታይ ይበል ንሕና ግና ስከቡ ደግነት እቲ ካብ ፀልማት ናብቲ ዘገርም ብርሃን ዝፀዋዓና ምእንቲ ክትነግር ሕሩይ ወለዶ ኢና ናይ መንግስቲ ክህነት ኢና ቅዱስ ህዝቢ ኢና ጥሪት ኣምላኽ ዝኾነ ህዝቢ ኢና ኣሜዶ ሕሩይ ወለዶ ስከበሉ ሕሩይ ወለዶ ዝተመርፀ ዘርኢ ዝበሃል ኣለዎ ደቂ ሓረስቶት ምሕላኹም ትፈልጥኹ ሓረስታይ ምርፁ ዘርኢ ዝቐበል ዘርኢ ዝኾኖ ይሓሪ ካብ ትክሳይ ይሓርዮ ይሓርዮ ዘ ዝበለፀ ነገር ኣንተ ምሩፅ ዘርኢ ሕሩይ ወለዶ ሕሩይ ወለዶ ግካ ምንታይ ዝተለዓለ እዩ ካብ ታረኻ ዘሎ መንፈስ ዝለዓለ ኣምላኽ እዲ ከዓ ወይፍካባኻ ኣምላኽ እዲ ማሓደሩ ጌርካ ሕሪ ወለዶ ኣነስ ክብሉ ቅዱስ ህዝቢ ናይ መንግስቲ ክህነት ጥሪት ኣምላኽ ናይ መን ጥሪት ኢኻ ናይ መን ዋንነት ኢኻ መን ዋናኻ መን ዋናኺ ናይ ዝኾነ ሰብ ኣይኮንኩም ናይ ኣምላኽ ኢኹም ናይ መንፈስ ቅዱስ ኢኹም ኣበይ ዘሎ ኣምላኽ ዓባኽ ዘሎ ኣምላኽ ነዞም ነዞም ህፃናት ኣምላኽ ኣበይ ኣሎ ኢልካ ካ ሓዲድከ ንታይ ኣሎ እስ እንስኹም ግን ኣበይ ኣሎ ትላ ኢልኩም ኣብ ሰማይ
አቶ መጫናት አብራሃ አሪው ወለው እንጂ አብላሃ ያለው አብልበ ይብልካ ለስራካ አብ ያለው ተተባይከ አውሰማ ኢየሱስ አለ ዳስ ከመጫናት ኮንተ ለተቀበል አስካብለም ያለ ኢየሱስ ወል አብ ያለው ብሩካ ደረጃ አምላክ አብ ያለው ተተባይኩም አብ ያምዱ አብሰማይ ለና ኢየሱስ ቀደም ከናቱ ገና መስኮ ከሳልፊ አይወረደን አይሐደረን ስለዘነ አብሰማይ ተነብር ትራ አይቆና እንመልሐጅ እንታይ ሀደረን አብልበይ ትነብር አባይ ትነብር አሜን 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 ከም ሐሰቡነት ልጅ አማላጅ ኢየሱስ ታንክ ዩ ጂሰስ ታንክ ዩ ሆሊ ስፒሪት ስለዚህ ማለት ካን ተመስገን ነው ስለዚህ ማህ ካን ተመስገን ቴንክ ዩ ሆሊ ስፒሪት አባይ ስለዘለካ ተመስገን መሳይ ስለዘለካ ተመስገን አባይ ሀዲር ካለካ ተመስገን ማህደር ካገር ካለካ ተመስገን ባለ ፈጣን ባልካ ከምሰከ አመት ሀለኳ ለዛ ለዚያ ማሰለኝ ኮሮና ነይ ኮሮና ሀማስ ነካ ነይ ምን ቤት ይሆነ እግዚአብሔር ቤት ይሆን ከአብራክ ከማሱ ነይ አባ ካዝ መጥ ነገር ንሱ ይብላ አብራይ ትብላኒካ ንሱ ይነድድ በላይ ትነድድኒካ ንሱ ይመርስ በላይ ትመርስኒካ አይ ተመረሰኝ ሀጅ ሀቤት ማለስ ያው አላህ ይባ አረ ቤት ማለስ ያው አላህ ይባሉ ሀደረ ሆንስ ቃል ሲረዳኩም አጉድ ወሁደ ነህ ተፈሱ አረ ቤት ማለስ ያው አላህ መንፈስ ቅዱስ አባይ ሀዲር ነው ናይ ከማስን ዝበጽ አላህ ከማስን አላህ ከማስን አንተ መመሳን ዝብሎ ዲስትሮይ ዝብሎ ፍና እንግሊዝ ከአንዱ ከጥፍ ዝመጥ ለዛ ቤት ዚ አላህ ከልፎ ማን ይዘ ገድስ ኮሮና ቫይረስ ተሆይ ክመክቲ አላህ ከምኩለ ማለት ከአንተ አምላክ ከምኩለ ለካለ ሀይድራ አምላክ ከምኩለ ቤት ማለስ ያው አምላክ ነው ኦ ሃሌሉያ ሃሌሉያ ኢየሱስ ሁሉም አቤትኩም ከምኩል በኮሮና ምክንያት አቤትኩም ዘለሁም መንፈስ እግዚአብሔር አለ ሀድሩ ነው በዛ አለ ሀድሩ ዘለ መንፈስ ከቃጥለ ከይመው በቃ ሀድሩ ላይ ባል መንፈስ ቅዱስ ሸሮን ተዋስ ዘለ መንፈስ ቅዱስ አይትፍራ ቤት ማለስ ያው አምላክ ነው ፈለቀ አይት ቤት መንፈስ ቤት ማለስ ያው አምላክ መሐመድ መንፈስ አምላክ አባአኩም ሀድሩ ሐምዘል እዚ ስጋዚ ናይ ቤት መቅደስ ናይ አምላክ ይስተውሉ እዚ ስጋዚ ናይ አምላክ ይሁን እዚ ስጋዚ ብዋጋ ተዓዲ ዲዩ ናይ እግዚአብሔር ናይ መንፈስ ቅዱስ ይሁን ሃሌሉያ አመሰያለሁ ወንጀል ተጋራ ለበጋንቴ ኩላ ገለበደ ለበያ ማክሉ ፈቶ ወለደ እስከ መንፈስ ቅዱስ ተይተመራ በልሳን ዘይት ጽልሽባ ኩል ዘመን በልሳን ዘይት ጽልሽ ካቲላ ቡራባ እዚ ሰማዕሊ መንፈስ ቅዱስ አይተመራ